ዝኾነሉ ብሕገ መንግስትና ኢትዮጵያ ክፍታሕ ስለ ዘይተኻእለ ዝነበረ ባዕሎም ኣብ ውሽጢ ኢትዮጵያ ክፍታሕ ስለ ዘይተኻእለ መደራደርቲ ኣትዮም ቶም መደራደርቲ ዘምፅዎ መፍትሒ ሓሳብ እዩ ፖለቲካል ዳያሎግ ኣብ ናይ ኢትዮጵያ ሕገ መንግስቲ ከዓ ናይ ኢንተርቨንሽን ሕጊ ኣሎ ኣብ ክልል ዘለው መራሕቲ ወይ ናይ ክልል መንግስቲ ካብ ሕጊ ወፃኢ እንተኸይዱ ኮንስቲቱሽናል ቫዮለንስ እንድሕር ፈጢሩ ናይ ፌደራል መንግስቲ ጣልቃ ይኣቱ ይብል ጣልቃ ይኣቱ ጣልቃ ዝኣትወሎም ብደንብ ገይሩ ነፂሩ እዩ እስካዕ ክኣስር ይኽእል እዩ ጠቕሊሉ ተዓንቶ ወይ ዘረኣኽዎ እውን እዚአን እየን ሕዚ ከም ችግሩ ክብደት እንደ ችግሩ ክብደት አደጋውን ለማስወገድ የሚያስችል የፌዴራል ፖሊስን ወይም የሀገር መከላከያ ሰራዊትን ወይም ሁለቱንም በክልል እንዲሰማራ ለጠቅላይ ሚኒስትሩ መመሪያ ይሰጣል ፌዴሬሽን ይዝህቦ ካልአይ ከዓ የክልሉን ምክር ቤት እና የክልሉን ከፍተኛ የህግ አስፈጻሚ አካል በማገድ ለፌዴራል መንግስቱ ተጠሪ የሆነ ጊዜያዊ አስተዳደር እንዲቋቋም የመወሰን ስልጣን አለው እዩ እዚ መኒው ፌዴራል መንግስትስ እዚ ናይ ምግባር ስልጣን ኣለዎ እዚ ንክገብር ፌዴራል መንግስቲ ስራሕ ፈጻሚ ፌዴሬሽን ክህብ ይኽእል እዩ ዝብል እዚኣታ ናይ ኢንተርቬንሽን እያ ስለዚ ውዕል ፕሪቶሪያ ክልቲኹም ብፖለቲካል ዳያሎግ ኢንትሪም አድሚኒስትሬሽን መስሩቱ ድዮም ኢሎሞም ከማ አንተ ኢሎሞም በየናይ ፖለቲካል ዳያሎግ ተመስሪቱት ኢንትሪም ጋቨርንመንት በየናይ ፖለቲካል ዳያሎግ ተፈሪሱቱ ምክር ቤት እዚኦም ብሙሉኦም ክንሓትት ንኽእል ኢና ስለዚ ምክር ቤት ክፈርስ ከሎ ምክር ቤትኩም መፍርሱ ተዘይፍሪስኩም ኣነ ኣይቀርብን ክብል ይኽእል እዩ መደራደር ሒዙ ኖ ምክር ቤትና ማይ ነፍርስን እዚ ክንገብር ኢና ክብሉ እዮም እዚ ፖለቲካል ዳያሎግ ይበሃል ናፍታ ናይ ኢንተርቬንሽን ሕጊ ኢልና ዘሊልና መፂና ተጠቢስና እንተኮይንና ግን እዚኣ ማለት ባዕላ ሕገ መንግስቲ ጥሒስና ኢና ንሕና ኮንስቲቱሽናል ቫዮለንስ ተኻይዱ ኣብ ትግራይ ኢልና ንኣምን ኣለና ማለት እዩ ለዚ ፖለቲካል ዳያሎግን ሕጊ ኢንተርቬንሽንን ነንወይኖም እዮም ኢለ ዝወስድ ዘለኹ ኣብዚ ኣንረዳዳእ ዲና ንረዳዳእን እያታ ሕቶ ይንዓኹ ተፈላለዩ ድዮም ወይ ማዕረ ሕዚ እንታይ መሲሉካ ኣብዚ ኣፈላላይ ዘሎ ማለት እዩ ሓደ ናይ ጊዜያዊ ምምሕዳር ልክዕ ድዩ ልክዕ ኣይኮነን በቲ ከይዶ ተመስሪቱ ምናምን ዝብል ምናልባት ካሊእ ርእሲ ክኸውን ግዜ እውን ሓሊፍዎ ኢለ እየ ዝሓስብ ነታ ምክሪ ቤት ጥራሕ ንውሰዳ እዋ ሕዚ ናብታ ናይ ክልል ምክሪ ቤት ንመፅእ ዘለና ሓደ ዘይከሓድ ሓቂ ኣሎ ብመሰረቱ እዚ ናይ ክልል ምክሪ ቤት እዚ ምፍራሱ ልክዕ ድዩ ልክዕ ኣይኮነን ዝብል ስኢሉ ብጥሪኡ እንተወሲድናዮ ምፍራሱ ልክዕ ኣይኮነን ብጥሪኡ እንተወሲድናዮ ማለት እዩ እዋ ንምንታይ ዝብል ሕቶ ክመፅእ ይኽእል እዩ ንምንታይ ልክዕ ዘይኮነ ንኣብነት ሓደ ዓመት ይገብር ኣሎ ናይ ፕሪቶሪያ ስምምዕነት ካብ ዝፍረም ሓደ ዓመት ገይሩ ኣሎ እቲ ጊዜያዊ ምምሕዳር እውን ሓደ ዓመት ክኾኖ ተቐራሪቡ ኣሎ ህዝቢ ትግራይ ንሓደ ዓመት ዝኣክል ብዘይ ምክሪ ቤት ምፅናሕ ገበን እዩ ሓደ ዓመት ዝኣክል ካብ ፍቓዱ ወፃኢ ዝኾነ ናይ ውልቀ መላኽነት ልምምድ እናተገበረሉ ፀኒሑ ስለዚ ወይ ቤት ምክሪ ዝትክእ ብናይ ሓባር ስምምዕ ዝምስረት ሓይሊ ክህሉ ነይርዎ ሕዚ ኣይኮነን ሽዑ ቤት ምክሪ ክፈርስ ከሎ ማለት እዩ ብፖለቲካል ዳያሎግ ክምስርትዎ ነይርዎም ማለት እዩ ወይ ድማ እቲ ቤት ምክሪ ክቕፅል ነይርዎ እቲ ዝነበረ ቤት ምክሪ ከይቕፅል ናብ ጊዜያዊ ምምሕዳር ይስገር ስለ ዘሎ ብዝብል ካብ ዝርርብ ወፃኢ ብዝኾነ ብስቑታ ብዘይ ውዕሊ ብኢግኖራንስ ክፈርስ ተገይሩ እዩ ካብ ፆታ ወፃኢ ክግበር ተገይሩ ማለት እዩ ብካሊእ ባህሊ ውሳነታት ናብኡ ዘይኸዱ ተኮይኖም መረፃታት ካብኡ ዘይመፁ ተኮይኖም ፀብፃባት ናብኡ ዘይኸዱ ተኮይኖም ተዘሊሉ ኣሎ ማለት እዩ ስለዚ ወግዓዊ ብዘይኮነ መንገዲ እናተገደፈ ድሕሪኡ ኣብ ከይዲ
ቤት ምክሪ ማ ፈሪሱ እኮ እዩ ዝብል ዘረባታት ክመፁ ተገይሮም ማለት እዩ ስለዚ እቲ ቤት ምክሪ ክፈርስ የብሉን ክንብል ከለና መንግስቲ ፈሪሱ ሌላ ቤት ምክሪ ቅፅል ኮይኑ ሞ ግዜያዊ ምሕዳር ተጣይሹ ገለ ዝብል ሰብ ኣሎ ኣነ ከምኡ ዘብለኒ ዘለዎ ስጠፊና ይኮነን እቲ ቤት ምክሪ ዝሰርሖ ዝነበረ ስራሕሲ መን ንክሰርሖ ተሓሲቡ እዩ ቤት ምክሪ ፈሪሱ ምክንያቱ ምንም ዝተጣየሸ ኣካል የለን ብድሕሪኡ ሓደ ዓመት ሙሉእ ናይ ውልቀ መላኸ ስርዓት ልምምድ ኢና ኣካይድና ከም ተጋሩ ስዑንተ ፈጢሩ ብኣቶም ሰባት ዓብዪ ዓዲ ዘይብሉ ዓዲ ዲና ኒሄና ምክሪ ዘይርከበሉ ስርዓት ዲና ክነኽይድ ተሓታትነት ዘይብሉ ምሕደራ ዲና ክነሰጉም ኢሉ ክሳዕ መወዳእታ ደፊኡ ዝሓተተ ኣካል የለን ምሁር ሓይሊ ብፍላይ ስለዚ ክልቲኡ ኣፈላላይ ኣለዎ እዩ ስለዚ እዩ ናተይ እቲ ቤት ምክሪ ምፍራሱ ጌጋ እዩ ክብል ከለኹ ሓደ ኣይተወግዐን ብዛዕባ ምፍራስ ዘይምፍራስ ኣይተወግዐን ክፈርሰሉ ዝግባእ ኣግባብ ዝርርብ ክግበር ነይርዎ ምክንያቱ ናይ ግድን እንተፈሪሱ መተካእታ ስለ ዘድልዮ ማለት እዩ ሕዚ ዓመት መፅኦም እሞ ክንትኮ እንዲና እንደሊ ኣለና ክብሉ ይኽእሉ እንዲኦም ሰባት ስድሓን ሓደ ዓመት ሙሉእ ኸበይ ነርካ ዝብል ዘረባ ኣሎ ድሓር ትብድሕሪ ሓደ ዓመት ስዒው መፂኡ ዘኒዮ ካውንስል ዝበሃል ዘለኸ እንታይ እዩ ኣድላይነቱ ገለ ዝብል ከዓ ሕዚ ነውግዑ ኣለና ማለት እዩ ስለዚ ከም ቅዋም ንሓደ ዓመት ዝኣክል ብዘይ መተካእታ ፈሪሱ ክፀንሕ ዝተገበረ ናይ ክልል ቤት ምክሪ ዋላ እውን እቲ ዝተመረፀ መንግስቲ ይፍረስ መተካእታ ብዘይብሉ መንገዲ ክፈርስ ምግባሩ ጌጋ እዩ ምክንያቱ እቲ ዝተመረፀ መንግስቲ ክፈርስ ከሎ ተተኪኡ ፈሪሱ ብግዜያዊ ምሕዳር ማለት እዩ እቲ ቤት ምክሪ ክፈርስ ከሎ ግን ኣይተተከአን እዚ ግልፂ ዝኾነ ናይ ሕጊ ክፍተት ግልፂ ዝኾነ ናይ ሕገ መንግስቲ ክፍተት እዩ እዚ ምስ ፖለቲካዊ ድጋፍን ተቃውሞን እናተሓሓዙ ብዙሓት ኣስፊሖም ክርእይዎ ዘይደልዩ ኣካላት ከም ዘሎ ይርደአኒ ግልፂ የዛረብ ዘለዉ ዝነበረ መንግስቲ ብግዜያዊ ምሕዳር ክትከእ ከሎ ዝነበረ ቤት ምክሪ ግን ኣይተተከአን ንሓደ ዓመት ዝኣክል ናይ ገበርቲ ሓደግቲ ናይ ውልቀ መልእኽቲ ስርዓት ክንለማመድ ፀኒሕና እዚ ሓደጋ እዩ እዩ እዚ ነጥቢ ይተሓዝ ያው ዶክተር ሃይለ ዝብለ ዘለካ ብናይ ሕገ መንግስቲ ምናምን ተምፅኦ ዘለካ እሱ ሕዚ ከም ናተይ ማለት እዩ ኣብኡ ኣይተኣናግዶን ንምንታይ ዘይተኣናግዶ እንተኢልካኒ ብኡ ምትእንጋድ ስኢኖምማ ናብ ናይ ውዕሊ ፕሪቶርያ ሰነድ ተመፂኡስ ጣንቶ ዘልዕልካ ይሕቶ ፖለቲካል ዳያሎግ ክካየድ ነይርዎ ገለገለ ዝበልካዮ ሕዚ ብኣግባቡ ዶ ተኸይዱ ሰነድ ንሱ ኣይተኸደን ብዝብል ኢና ክንከዶ እምበር ብዛዕባ ኣብ ትግራይ ዘላ ምሕደራ ትምልከት እኮ ካብ ሕገ መንግስቲ ወሪዳስ ናብዛ ሰነድ እዚኣ መፅያ እያ ብርግፅ ይውለፁላ እዮም ንሶም በታ ሰነድ ጥራሕ ይኸዱን ዘሎ እታ ሕገ መንግስቲ ዓንቀፅ ጠቂሶም እውን ስልጣን ይሾሙ እዮም ኣብነት በታ ሰነድ ንሳ መሰረት بسمعنا خلتيهم أكلات بpolitical dialogue خلتيهم أكلات رأس محدار ك مرت نيروا تمارين توقع ما نايولك سلطان نايولك ناشو ما تلبدا بيزي كونه ناي حوار مجلسي هو هاب زخل مجلس تايو أبزبز بستخايد مدرخ بز بسمع خلتيهم أكلات من دخون خمزي خوين الله نايجيزاوي من محدار بريزيدنت خوين الله إلك هنقرز قبو بزينا ملكعي نني إيدهم دبدابي خوتنا يقول زرانا يوجين نني إيدك دبدابي ميتان ترى هذا يكونس عنكز تأسكا مالتون نتناي بريتوريا سند زليلكا نحجة من قصتي عنكز تأسكا نجيتها شردا أني شيء مو يزول دبدابي هيو أبي أحمد مالتي زوزي السخان أفتح حاجة منك سخت كيد زجورك مخنيات نيجي يردان له مخنياته أبي أحمد وعلو تحاجة منك سقوتيتو نفتقي زيهم محدار متي ولا أنا دما مسرت أنا عايز زيهم محدار زي أفتح حاجة منك استي ولا خمسة عينتني حدا جوانا تخجعت مخلو أجواب النتو يجلس بتقولوا له مالته إيه أكايدو زملكات وكلنا زملكات من يتعيشوا توم أكتر سنمن يوم وزت زول جن أبسنا السمع بريتوريا عايز اللمبر أحجة من قصة إثيوبيا يكونن نعمت كل تيم تدرادر تأكلات واحدن فيدرال من قصة بزجورو نحور political dialogue نعم مسرات جزء من حداري واقعو زول حسب
حق منقص إثيوبيا زي كونه زلو أو على سنة بريتوريا يزلو أو سلازي سنة بآخر كيس على سرربهم يا followed up by زرربهم مالت هو سلازي تجازع سنة خوين زمت of course حق منقص كل جزء له قنت مسرح سنة خوين زمت تغطتها the direct document of the procedure خوين زمت is the Pretoria Agreement not the Ethiopian Constitution in هاتي كم خوينو ونجن كم تعنتو زولكو بتعمي عاوي جيجا እዩ ተፈጢሩ ኣብ ትግራይ መንግስቲ ክትካእ ከሎ ብግዜያዊ ምሕዳር ቤት ምክሪ ክትካእ ነይርዎ ሓደ ዓመት ሙሉእ ውልቀ ሰባት ገበርትን ሓደግትን ዝኾኑሉ ስርዓት ክንሃንፅ ኸሪምና እዩ ሓደ ነጥበ እዩ ካልኣይ ምስ ኣድላይነት እንተተሓሒዝናዮ እቲ ቤት ምክሪ ባይዘወይ ናይ ክልል ቤት ምክሪ ጥራሕ ኢና ነውግዕ ኣለና ናይ ክልል ቤት ምክሪ ጥራሕ እዩ በቲ ስምምዕ ፕሪቶሪያ እውን ክፈርስ ዝኽእል ኣብዚ ብደንብ ክንሕዝ ንክእል ኣለና ምክንያቱ ኣብቲ መረፃ ንሱ ናይ ወረዳታት ወይ ድማ ትሕቲ ክልል ናይ ዘሎ መሓወር መረፃ ኣይተኻየደን ኣብይ ኣሕመድ እናሃለወ ዘካየዶ መረፃ ወይ ድማ ብኢሃዴግ ግዜ ዝተኻየደ መረፃ እዩ ተብታሕቲ ዘሎ መሓወር ነቲ ናይ ባዕሉ መረፃ ነቲ ከም ኢህወደግ ዝኣመነሉ ድሓር እውን ከም ብልፅግና ዘቆፀሎ መረፃ ሕገወጥ ይኽብሎ ይኽእልን እዚ ካሊእ ዘረባ እዩ እሱ ጥራሕ ኣይኮነን ኣብይ ኣሕመድ እውን ድሕሪ ኮቪድ ስዒቦ ብዘካየዱ መረፃ ብብርኪ ክልል ወይ ድማ ብብርኪ ወረዳታት መረፃ ኣይካየደን ምሳና ማዕረ ምስ ትግራይ ዘሎ መረፃ ማዕረ እዩ ካብ ክልል ንታሕቲ ዘሎ ማለት እየ ትሕቲ ክልል ዘሎ ኣብ ካልኦት ክፋላት ኢትዮጵያ ናይ ወረዳ ምክሪ ቤት መረፃ ኣይተገበረን እዩ እሶም ኣብዚ ናይ ሕዚ ኢትዮጵያ ዘካየደቶ መረፃ ዝተመረፁ ዘይኮኑ ቅድሚኦም ዝነበረ ሓቢሮም ምስ ኣብ ትግራይ ዘለዋ ወረዳታት ዝተኻየደ መረፃ እዩ ኣይተተንከፉን ኣብኡ ዘሎ ተዘይተተንኪፉ ኣብ ትግራይ ዘሎ እውን ክትንከፍ የብሉን ትሕቲ ክልል ዘሎ መሓወራት እዚ ብደንብ ክንሕዝ ንክእል ኣለና ስለካ ንህልኹ ዝውጋዕ ኩሉ የብሉን እዚ ሕጊ እዩ ካልኣይ ከዓ ኣብ ውሽጢ ሓንቲ ሃገር ኢና ዘለና ፖለቲካዊ ይኹን ናይ ኣሰራርሓ ማዕርነት እውን ክህሉ ክኽእል ኣለዎ ሰሌክቲቭ ፕሮሲጀር ያው ከይዱ ሰሌክቲቭ ጀስቲስ እዩ ክኸውን ሰሌክቲቭ ጀስቲስ ድማ ኢትስ ኢንጀስቲስ ኣፍተር ኦል እዚ እቲ ምሁር ዝበሃል ሓይሊ ክጭፍልቆ ዘይግባእ ሓቂ እዩ ስለዚ ቤት ምክሪ ንብል ዘለና ንሕና ናይ ክልል ቤት ምክሪ ማለትና እዩ ናይ ክልል ቤት ምክሪ ጥራሕ እዩ ምስቲ መረፃ ተተሓሒዙ ከስተማይ ዝተገበረ ወይ ድማ ምትዕርራይ ዝተኻየደሉ ንሱ ጥራሕ እዩ ናይ ወረዳ ኣይተነኽአን መረፃ ዘይተኻየደ ክትነከ ይትኽእልኒ ኣብ ቤት ምክሪ ብመረፃ ኢኻ ዝቕነስ ትቕንስ ዝውሳኽ ትውስኽ ሓድሽ ተእቱ ነባር ተውፅእ ወዘተ ማለት እዩ ስለዚ እዚ ኣብ ካሊእ ኢትዮጵያ ምስ ዘሎ ሓቂ ምግጫው እውን ስለ ዝኾነና ምስ ናይ ኣብይ ኣሕመድ ባዕሉ ዝኣመነሉ ነገራት እውን ምግጫው ስለ ዝኾነና ናብ ክርክር ኣይነምፃዮ ትሕቲ ክልል ዘሎ መሓወራት ግዜያዊ ምሕዳር ይፍረሰለይ ዝብሉ ኣካላት ከም ዝነበርዎ ይፈልጥ እየ እዚ ኣንፃር ሕገ መንግስቲ እዩ ናፍታ ሕቶና ንመለስ ድሓን ናብ ወረዳ ናይ ክልል ቤት ምክሪ እንድሕር ደኣ ፈሪሱ ናይ ግድን ሽሙ ብዘየገድስ ንፈፀምቲ ኣካላት ዝቆፃፀር ሓይሊ ክጣየሽ ስለ ዘለዎ ኣነ ኣብ ኣድላይነት ንፈፀምቲ ሓይሊ ዝቆፃፀር ኣካል ይኣምን እየ ይሰማማዕ እየ ምክንያቱ ውልቀ መላኽነት ይፅየፍ እየ ዓንቶ ዝበልኮውን ናይ ውልቀ መላኽነት ስርዓት እዩ ንሓደ ዓመት ከሰጉም ፀኒሑ ኣብ ትግራይ ዘሎ ግዜያዊ ምሕዳር ይብል ኣለኹ ሓታተ ይነበሮን ክትሓቶ ይትኽእል ኢኻ ንግዜያዊ ምሕዳር ሪፖርት ዘቕርበሉ ኣካል የለን ንኣብይ ኣሕመድ ጥራሕ ሪፖርት ከቕርብ ዝኽእል ተፀዋዕነቱ ንፌደራል መንግስቲ ስለ ዝኾነ ማለት እዩ እዚ ግልፂ እዩ ብርግፅ ኣብ ሚድያታት ክቐርቡ ከለዉ ሸተኽተኽናሉ እዮም ዝሓልፉ ተፀዋዕነትኩም ንመን ክበሃል ተለዉ ከምሉጥ እምበር ትክክለኛ መልሲ ክምልሶ ኣይብሉን ግልፂ ኮን ዘለዎ ግን ተፀዋዕነት ግዜያዊ ምሕዳር ኣብ ትግራይ ንዝኾነ ይኹን ኣካል ኣይኮነን ስትሬት ፎርዋርድ ንኣብይ ኣሕመድ እዩ በቃ ንፌደራል መንግስቲ እዩ ሕዚ እዚ ሓቂ የዛረብ ዘለኹ እምበር ከምኡ ምዃኑ ጌጋ እዩ ከምዚ ገይሮም ምናምን ዝበሃል ኣይኮነን እቲ ጌጋ ዝተፈጠረ እቲ ፈፃሚ ኣካል ናይ ግዜያዊ ምሕዳር ክሕተተሉ ዝኽእል መሓውር ኣብ ትግራይ ወይ እቲ ዝነበረ ክቐፅል ኣይተገበረን ወይ ድማ ንዑ ዝትካዕ ሓድሽ ኣይተፈጠረን እቲ ጌጋ ኣብኡ ዝተፈጠረ እዩ ነዚ ድማ እቲ ግዜያዊ ምሕዳር ሕቶ ስለ ዘየልዕለሉ ስለ ተስማዕምዖ ኣሚኑሉ እዩ ስለዚ
ናይ ውልቀ መላኽነት ስርዓት ልምምድ እዩ ነይሩ ናይ ሓደ ዓመት በዚ ንውሰዶ ነገር ግን እንድሕር ደኣ ስሩዕ መንግስቲ ፈሪሱ ቤት ምክሪ ክልል ዝፈርስ ኮይኑ ናይ ግድን ፈጻሚ ኣካል ዝሕተተሉ መሓወር ክህሉ ስለ ዘለዎ ቤት ምክሪ ዲና ክንብሎ ብእንግሊዝኛ ካውንስል ዲና ክንብሎ ካሊእ ኮሚቴ ዲና ክንብሎ ክጣየሽ ኣለዎ ይኣምን እየ ሕዚ ካሊእ ሕቶ ግን እኒኦ እዚ ማለት ግን ትሕዚ ዝጣየሽ ዘሎ ማለት ድዩ ስለዚ ትሕዚ ዝጣየሽ ዘሎ ትክክል እዩ ዲኻ ትብል ሕቶ ከስዕብ ይኽእል እዩ ተዘየስዕበ እውን ኣነ እንታይ ማለተይ ምዃነይ ክገልጽ ይደሊ እዚ ማለተይ ግን ትሕዚ ዝጣየሽ ዘሎ ኣይኮነን ከም ዘብለኒ ምክንያት ኣለኒ ኣነ ዝደልዮ ጌታቸው ረዳ ተፀዋዕነቱ ነቲ ዝጣየሽ ዝብሎ ዘለኹ ቤት ምክሪ ዝኾነ ቤት ምክሪ እምበር እቲ ቤት ምክሪ ንጌታቸው ረዳ ተፀዋዕነቱ ዝኾነ ናይ ስቑኢሉ ናይ ኣሻንጉሊት ቤት ምክሪ ይኾንኩን ዝደሊ ዝሓትት ስኒ ዘለዎ ቤት ምክሪ ዝቆፃፀር ቤት ምክሪ እምበር ተጠቕሊሉ ናብ ጅባ ሓደ ውልቀ ሰብ ዝኣቱ ቤት ምክሪ ይኾንኩን ዝደሊ እቲ ሕዚ ዘኒሆ ኣድላይ እንተኮይኑ ንቤት ምክሪ ተኪኡ ዝሰርሕ እናበልና ክነውግዐሉ የብልና ነብስና ይንሸውድ እንታይ ክንብል ንኽእል ኢና ኣድላይ እንተኮይኑ ከም ሽሙ ኣድቫይዘር ካውንስል እዩ ሶ ተፀዋዕን ኣድቫይዘር ከዓ ኩሉ ግዜ ኣድቫይዘር ተፀዋዕነቱ ነቲ ኣድቫይዝ ዝገብሮ ኣካል እዩ ምንም ሕቶ የብሉ ማለት ተደሊካ ይቆፅረካ ተዘይደሊካ ይፋነወካ ኣሲስታንት ኢኻ ኣብ ዝኾነ ሴክተር ኣብ ዝኾነ እንታይ ስሙ ኤክስፐርቲዝ ዝሓትት ጉዳይ ተቆፂርካ ኣለኻ ንኣብነት ብዛዕባ ቁጠባ ከተማኽር ኣማኻሪ ተባሂልካ ተመዲብካ ግን ርዩካ ብቕዓት የብልካ እንተኮይንካ ኣይ ከም ዝሓሰብኩ ይኾን ኮን ኢሉ እቲ ሚኒስተር ንሱ ኣይደልን ክብል ይኽእል እዩ ቀየረለይ ክብለካ ይኽእል እዩ ተፀዋዕነትካ ነቲ ሚኒስተር ኣፍተር ኦል ማለት እዩ እሱ እዩ ዘፅንሐካ እሱ እዩ ዘየፅንሐካ ከምኡ እንተኮይኑ ፀገም የብለና ኣነ ሶ ቲንክ ታንክ ግሩፕ ክበሃል ይከኣል እዩ ኣድቫይዘሪ ካውንስል ኦፍ ሳም ቲንክ ታንክ ግሩፕስ ኦር ሳም ስኮላርስ ግን ካብቲ ዝነበረ ኣብኡ ናሃለካ ክሕዘካ ሕፅረ ኣቢልካ ክትዛዝም ኢኻ ናብታ ካልአይቲ ክንከድ ምእንታን ካብቲ ዝነበረ ካውንስል ካብቲ ዝነበረ ምክሪ ቤት እውን ክንእቱ ኢና እዮም ዝብሉ ሓደጋነት ኣነ ካብቲ እውን ክንእቱ ኢና ካብቲ እውን ክንእቱ ኢና ሪፕሬዘንት ይግበር ኣሎ ዝብል እንዲኦም ዝኸዱ ኣብኡ እናሃለወ እቲ ዝነበረ ምክሪ ቤት ናይ ምቕፃል ዕድል እናሃለወ ኣይቕፅልን ኢሉ ዝገደፈ ካብኡ ቆንጢረ ዝተወሰነ ግን ክወስድ እየ ዝብል ሓሳብ ይቐርብ ኣሎ እዚ ማለት ካብቲ ዝነበረ ምክሪ ቤት ሕጋዊ ይንበረ ይንበር ብዘይግድስ እንተዘይተሰማሚዕና ኣለው እዚዩ ኣነ ሕጋዊ ኢሉ እየ ዝወስድ ግን ካብቲ ዝነበረ ምክሪ ቤት ክእቱ ዝኽእል እንተኮይኑ እቲ ዝነበረ ምክሪ ቤት ምቕፃሉ ከም ዘለዎ እየና ንምንታይ እዩ ወንጀል ኮይኑ ደኣ እዩ እቲ ሕምዝቕ ዘቐብኡ ዝኒአ ክፀርብ ምእንታ ሓደ ክፍለጥ ዘለዎ ነገር ሕዚ እውን ቃላት ታይስሙ ከይብልና ዝነበረ መንግስቲ ይኹን ዝተኻየደ መረፃ ይኹን ዝነበረ ቤት ምክሪ ሕጋዊ እዩ ንተጋሩ እንዲና ንሕና ከም ተጋሩ እንዲና ነውገ ዘለና ንተጋሩ ሕጋዊ እዩ ንኣብይ ኣሕመድ ድማ ከም ዝበሎ ማለት እዩ ንሱ ከም ዝበሎ ሕጋዊ ይኮነ ኦኬ ዜርና ናብ ድርድር ኣቲና ኢና ናብ ድርድር ተኣቱ ከለኻ ናትካ ሓቂ ጥራሕ ዘይኮነ ናይ መደራድርትኻ ሓሶት እውን ቦታ ኣለዎ ምክንያቱ ክደራደረካ ክመፅእ ከሎ ዓንቶ ይብል ነር ከም ሆስቴጅ ዝሓዞ መመክሒ ኮላተራል ሓይሊ እኒሄዎ እዩ ከም ባክ ዝገብሮ ሓይሊ ማለት እዩ ዝድግፎ ሓይልስ እኒሄዎ እዩ ሰቲ ዝድግፎ ሓይሊ ኢትዮጵያ ትበሃል ዓዲ እያ ወይ ድማ ናይ ኢትዮጵያ ህዝቢ ናይ ኢትዮጵያ ኢንተረስት ናይ ኢትዮጵያ ኣላየንስ ዝበሃሉ ኣብ ደገ ዘሎ ሓይልታት ወዝተወሰነ ኣላ ክንዛረብ ንኽእል ዘይሩ ዝተደሚሩ ሓይሉ ኮይኑ ኮይኑ ስለ ናይ ሓይሊ ድርድር ናይ ሓይሊ መልጢ ከይዲ እዩ ምንም ሕቶ የብሉ እቲ ሓይልኻ ብጥይት ዘይምዃኑ ጥራሕ እዩ ተደራዲሮም ድዮም ወይለከኒ እቲ ናይ ክደራደሩ ኣነ ዝመስለኒ እንታይ መስለካ ብስርቱ ናይ ኣድሚኒስትሬሽን ስትራክቸር ማ ክደራደሩ እዩ ሰዲድዎም ትውዕል ፕሪቶሪያ እምበር ኣይተደራደሩን ፖለቲካል ዳያሎግ ገይሮም ክምስርቱ ኣብ ውዕሊ ፕሪቶሪያ ስቴፕ ተገይሮም እንዲኦም እዚ ክግበር እዩ እዚ ክኸውን እዩ እዚ ክኸውን እዩ ኦርደር ኦፍ ኣክሽንስ ተቐሚጦም እንዲኦም እቶም ኦርደር ኦፍ ኣክሽንስ እዚኦም ብባዕሎም ብድርድር እዮም ተቐሚጦም ንኣብነት መጀመርያ ሰብኣዊ ሓገዝ ዶ እቶ ኖ ከምዚ ዶ ይገበር
መጀመርያ ስኹም ዶ ከምዚ ትገብሩ ዕጥኩም ትፈትሑ ከምዚ ደይገር እዚ ደይገር እዚ ደይገር እዚ ደይውፃ እዚ ደይ ተዝብል ውፅኢት ናይቲ ድርድር እዮም እዚ ሓቂ እዩ ምንም ክንገብሮ ይንኽእልና ግን ongoing negotiation ምዃኑ ከምቲ ዝበልካዮ ከይዲ ዝሓትት ድርድር ምዃኑ ኣብ ፕሪቶርያ ተጀሚሩ እምበር ኣብ ፕሪቶርያ ዝውዳእ ዘይምዃኑ ልዕሊ ኩሉ ኣብ ተፈፃምነት መሰረት ዝገበረ ኔጎሽሽን ምዃኑ ኣብ ተፈፃምነት እውን ክተውግዕ ኣብ ሽረ ተራኺቦም ነይሮም ኮይኖም እሱ እውን ሓደ ፓርት ኦፍ ኔጎሽሽን ኣብ ደቡብ ትግራይ ተራኺቦም ፓርት ኦፍ ኔጎሽሽን ኣዲስ ኣበባ ሕዚ ተራኺቦም ዝብሎ ዘለኹ ይራኸቡ እዮም ግን እቲ ኸይዲ ብዝሓቶ ንኣብነት ናይቶም ሕዙን ክመልሰካ የ ባሻ ናፍታ ምክር ቤት ንምፃእ ፕሊስ ምእንታን ከይሰፍሓና ኣይንኽእሎ እንታይ ተደራዲሮም ድዮም ዝብል ሕቶ የስ ተደራዲሮም እዮም ኣብ ምክር ቤት እሲ ወዲኦም ኣይወድእዎን ተኸይደ ኣይተራኸቡን ዝሩ ባህሊ እየ ኣነ ፖለቲካል ዳያሎግ ገይሮም ኢንትሪም ኣድሚኒስትሬሽን ይምስርቱ እዮም እትብል ብውዕል ፕሪቶርያ ዘላስ ተራኺቦም ድዮም መስሪቶም ሞ ተራኺቦም ድዮም መፍሪሶም ሞ ነቲ ምክሪ ቤት እዚአን ክትምልሱለ እየ ዝደሊ እሞ ኣብዚኣ እንታይ ኣሎ መሲልካ ሕዚ ኢንተርም ኣድሚኒስትሬሽን ምምስራት ውፅኢት ናይቲ ድርድር እዩ ባዕሉ ኦኬ ኤግዛክትሊ ውፅኢት ናይቲ ድርድር እዩ ብስሩ ክምስረት ኣለዎ ዝብል ሓሳብ ማለት እየ እቲ ሓሳብ ባዕሉ ኣብ ትግራይ ሲ ኢንተርም ኣድሚኒስትሬሽን ክምስረት እዩ ዝብል ሓሳብ ውፅኢት ድርድር እዩ ኣብ ትግራይ ኢንተርም ኣድሚኒስትሬሽን ክምስረት ኣለዎ ዝብል ድርድር ዝተኻየደ ድማ ኣብ ፕሪቶርያ እዩ እቲ ፕሪቶርያ ዝተኻየደ ድርድር ብተሳትፎ ብውክልና ብሕጋውነት ብዙሕ ነገር ኣዕቢልና ኣሎ ኢና ብዙሕ ተቃውሞታት ኣለኒ ክላሪቲ ዝጎደሎ መዓት ነገራት ስለ ዘሎ ማለት እዩ ኣብ ፐርፐዝ እውን ብዙሕ ነገር ተባሂልና ኢና ቅድሚ ሕዚ በቲ በለ በቲ ግን እዩ ድርድር ኮይኑስ ኢንተርናሽናል ኣግሪመንት ኮይኑስ ኣብ ትግራይ ዝክግበርሎ ተባሂሉ ሊስትስ ኦፍ ኣክሽን ፕላን መፅኡ እዩ ማለት እዩ ድሓር በቲ ኣክሽን ፕላን መሰረት ግን ተኸይዱ ይትኸደን ዝብል ናትካ ሕቶ ይኣቱ እዩ ንኣብነት ፖለቲካል ዳያሎግ ተኻይዱ ኣብ ፖለቲካል ዳያሎግ ብዝተፈጠረ ኮመን ኮንሰንሰስ መሰረት ናብ ምስረታ ግዜያዊ ምሕዳር ተኸይዱ ዶ ዝብል ምርኣይ ይከኣል እዩ ተኸይዱ ከምኡ ኣይነበረን ንኣብነት ፖለቲካል ዳያሎግ ኣይተኻየደን ስሩዕ ፖለቲካል ዳያሎግ ኣይተኻየደን ዝተበጣጠሱ ርክባት ነይሮም እዮም ዝተበጣጠሱ ርክባት በይኑ ዶክተር ደብረፅዮን ናብ ይክረኸ ክእል እዩ ወይ ድማ ጌታቸው ረዳ ናብ ይክረኸ ክእል እዩ ዲስ ኢዝ ኖት ፖለቲካል ዳያሎግ ፖለቲካል ዳያሎግ ክበሃል ዝኽእል እቶም ክልተ ኣካላት ኦፊሻሊ ብዝኾነ መልክዑ ኣባላቶም ዝፈልጥዎ ኣመራርሓኦም ዝፈልጦ ኤንድ ሪፕረዘንት እውን ዝገበሮ ክኸውን ኣለዎ ኣፍተር ኦል እቲ ፖለቲካል ዳያሎግ ንሱ ኢስ ኖት ጀስት ናይ 5 ሰብ ናይ 3 ሰብ ናይ 4 ሰብ ንኣብነት ናይ ማእኸላይ ኮሚቴ ሕወሓት እንተሪና 40 ገለን እንድሕር ኮይኖም ሞስት ፕሮባብሊ ኩሎም ዝሳተፍሉ ክኸውን ዝኽእል ማለት እዩ ክውስኹ ጥራሕ እዮም ዝኽእሉ ክውስኹ ንኣብነት ሰራዊት ክውሰኽ እዩ ንኣብነት ምሁር ሓይልታት ክውስኹ እዮም ጠቐምቲ ዝበሃሉ ማለት እዩ ኣብዚ ጉዳይ እዚ ብስምምዕነት ብወገን ትግራይ ተኮይኑ ብስምምዕነት ሕወሓት ብወገን ፌደራል ተኮይኑ ካብ ብስምምዕነት መንግስቲ ፌደራል ከምኡ ተሳተፉ መፅኦም ናሽናል ዳያሎግ ኣብዚ ጉዳይ እዚ ናሽናል ዳያሎግ እዩ ዝካየድ ኣብ መንጎ ክልተ ኣካላት ላይ ይኹን እምበር ብትሕዝኡ ናሽናል እዩ ሰፊሕ እዩ ስለዚ ሓደ ኣዳራሽ ኣትዮም 500 ወይ 1000 ወይ ድማ ኣብዚ ኢንተርቫል እዚ ኻ ሰብ ኤክስፔክት ትገብር ፖለቲካል ዳያሎግ ኣካይዶም ንምባል ንኣብነት ኣብ ጉዳይ ቤት ምክሪ ዓንቶ ዘልዕልካዮ ነጥቡ ነይሩ ኣብቲ ጉዳይ ንሱ ክውጋዕ ከሎ ኣትሊስት ብብርኪ ትግራይ ልዕሊ 200 ሰባት ተኣኪቦም ነይሮም ፕላኔት ሆቴል ወዶ ከምኡ እዩ ዝኾነ በዚ ደረጃ ዳያሎግ ተኻይድሉ እዩ ዲስከስ ተገይሩ እዩ ተባሂሉ ክንገር ተኮይኑ ማለት እዘይ ተኻየደን ናይ ባዕሉ ሪዘርቬሽን ነይርዎ ኣብ ትግራይ ግዜያዊ ምሕዳር ባዕልኩም ተዘራሪብኩም መስርቱ ኣነ ይመፅን እየ ዝብሉ ሓበሬታታት እዮም ዝመፁና ዝነበሩ ማለት እዩ ኣብይ ኣሕመድ እቲ ፖለቲካል ዳያሎግ ካብ መበገሲኡ ናብ ትግራይ ምስ መፀ ማለት እዩ ካብ ፕሪቶርያ ናብ ትግራይ ምስ መፀ ኣይደልዮን ኣብዚ እሱ ስለ ዘይደልዮ ንምንታይ ብወገን ትግራይ ስኢልካ ክኽየድ ተኻኢሉ ኮሽን ማርክ ምቕማጥ ይከኣል እዩ ዘይርዘይረ ግን ኣብታ ሰነድ ብዝተቐመጠት መሰረት ፖለቲካል ዳያሎግ ተኻይዱ ኣይኮነን እቲ ግዜያዊ ምሕዳር ተመስሪቱ እዚ ምንም ሕቶ ዘእቶ ኣይኮነን ጓሄድ ኢሉ ክኾን ይኽእል እዩ ዋትኤቨር ኢሉ ክኾን ይኽእል እሱ ይኮንና ነውቅዕ ዘለና ኣኮርዲንግ እቲ ፕሪቶርያ ኣግሪመንት ዶ ተሳሊጡ እዩ እቲ ጉዳይ ምክንያቱ እቲ ሰነድ ይክግምገም ፅሕ ንጎ ፍፃመታት ጥራሕ ኣይኮነን ዝረአዩ ዝተፈፀሙሉ ኣግባብ ልክዕ ዶ ነይሩ ዝብል ነገር ተተበላሽዮም እቲ ዝተፈፀሙሉ ኣግባብ ይክግምገም ብኡ መሰረት ንርኢ ተለና ትክክለኛ ኣግባብ ተኸቲሉ ኣይኮነን ከይዱ ስለዚ እዚኣ ብከምኣ ንሓዛ ማለት እዩ እታ ናይ ቤት ምክሪ ክልል ተስማዕሚዖም እውን እንተዝፈርስ ባይ ዘ ወይ ሕዚ ዝፈረሰሉ ኣግባብ
ምንም ሕቶ የብሉን ጉጉይ ይለካ ኣሎ በቃ ትክክለኛ ብዘይኮነ መንገዲ ፈሪሱ ተስማዕኒዖም እውን እንተዝፈርስ መተካእታ ክህልዎ ኣለዎ መተካእታ ክህልዎ ኣለዎ ምክንያቱ ፈፃሚ ኣካል ክሕተት ኣለዎ እዩ ሕዚ ፈፃሚ ኣካል ይሕተት ስለዚ ኣነ ሓንቲ ክትተሓዘለይ ዝደልያ ቁልፊ ነገር እዩ እቲ ዝነበረ ቤት ምክሪ እንተቐፂሉ ተዝቕፅል ነይሩ እሰየ ናብ ዝክርክር እዚውን ዘእተ የብልና ኣይ እቲ ዝነበረ ቤት ምክሪማ ምስ ዝመስረቶ መንግስቲ ሓዊሩ ክፈርስ እዩ ዝግብኦ ወይ ድማ ፈሪሱ እዩ እንተተባሂሉ ድማ ፅቡቅ መንግስቲ ክፈርስ ከሎ ብግዜያዊ ምምሕዳር ተተኪ እዩ ቤት ምክሪ ክፈርስ ከሎ ግን ኣይተተክአን ክፍተት ተፈጢሩ ኣሎ ስለዚ ኣብቲ ሕዚ እቲ ዝነበረ መንግስቲ ሕጋዊ ነበረን ንዝብሉ ዝነበሩ ኣካላት ዝረትዕ ከይዲ እዩ እሱ እዩ ሕጋዊ ነይሩ ምክንያቱ ፈፃሚ ኣካል ተሓታትነት ነይርዎ እቲ ሕጋዊ ኣፍሪሶም ተሓታትነት ዘይብሉ ዘይሕጋዊ ስራሕ ሰሪሖም ነይሩ ትድሒሩ ዝመፀ ማለት እዩ ግዜያዊ ምምሕዳር ተናእሰት ግዜያዊ ምምሕዳር እውን ሌጂትሜሲ ንክህልዎ ተሓታትነት ክህልዎ ነይርዎ ኣብታ ግዜያዊ ምምሕዳር ሲ ዝኾነ ጥፋኣት ፈፂምካስ ትሕተተላ ነገር የላ በቃ ትሕተተላ ነገር የላ እንታይ ጥራሕ እዮም ገይሮም ዝኾነ ሰብ ከጥቅዕዎ እንተደልዮም ናይ ዘይምክሳስ መሰሉ ከይዱ ፕሮቴክት ዝገብረሉ ቤት ምክሪ የለን ስለዚ ንኣብዪ ኣሕመድ በረኻ ጋሕ ኣቢልካ ብዘይ ምንም ከለላ ዝደልዮ ነገር ንክገብር ዝተፈቀደ ዳኣ እምበር እንቲ ግዜያዊ ምምሕዳርካ ናቱ ኤጀንት ንክኸውን ዝተገበረ ዳኣ እምበር ናይ ትግራይ ረብሓታት ይኽበሩ ደሎ ይኽበሩ ኣለዉ እዚ ፈፃሚ ኣካል የጥፍእ ደሎ የልምዕ ደሎ ዝብል ጉዳያት ዝቆፃፀር ነዚ ቼክ ኤንድ ባላንስ ሜካኒዝም ሜንቴን ዝገብር መሓውር ኣብ ትግራይ የለን እዚ እንድሕር ዘይሃልዩ ውልቀ መላኽነት እዩ እዩ ሓደ እዚ ናይ ሕዚ ምስረት ዘሎ ዳ ንምንታይ ትቃወሞ ኣለኻ ዝነበረ ቤት ምክሪ ዝስክእ ነገር ክህሉ ኣለዎ ዶ ትብል የለኻን ዝብል የዋህ ሕቶ ክህሉ ይኽእል ፅቡቅ እዩ ክትደቃ ተባሂልካ ኩዕስራ ጌርካ ታናይ ካውንስል ሒዝዋ ይኸድ ስለ ዘሎ እዩ ታናይ ካውንስል ይመልስ ዝመለስካያ ንምንታይ እዚ ሕዚ ዝበሃል ዘሎ ካውንስል ኣማኻሪ ካውንስል ትኽክል ኣይኮነን ዝብሎ ዘለኹ ነቲ ዝነበረ ቤት ምክሪ ክትክእ እንድሕር ኮይኑ ዘማኻሪ ካውንስል እዚ ዝስራሕ ዘሎ ዓብዪ ኤክስ ኢኹ ጌጋ እዩ ምክንያቱ ተነጊሩና እዩ እዚ ኣማኻሪ ካውንስል እዚ ተፀዋዕነቱ ንጌታቸው ረዳ እዩ ጌጋ ውልቀ መላኽነት እዩ ጌታቸው ረዳ እዩ ነዚ ቤት ምክሪ እዚ ተፀዋዕነት ክኸውን ዘሎ እዞም ሰባት እዚኦም ኣማኸርቲ ግዜያዊ ምምሕዳር እዮም እምበር ናይ ቤት ምክሪ ግደ ክትክኦ ይኽእልን እቲ ዝነበረ ቤት ምክሪማ ይሓትት ይኸስስ የቕፅዕ ሓሳባት ይህብ ናይ ውሳነ ሓሳባት እውን ማለት ንኣብነት ኣከራኻሪ ዝኾነ ጉዳይ ይመፅእ ብቤት ምክሪ ደረጃ ክውሰን ዘለዎ ማለት እዩ ናይ ውሳነ ሓሳብ ይህብ እዩ ቤት ምክሪ የፅድቕ እዩ ሹመት የፅድቕ እዩ ዳኛ የፅድቕ እዩ ዝቤት ምክሪ ፀብፃብ ይሰምዕ እዩ ዝቤት ምክሪ እዚ ዘይትገብረሉ እንተኮይንካ ብስም ቤት ምክሪ ምሽቃጥ እዩ ሕዚ እውን እቲ ናይ ውልቀ መላኽነት ስራሕ ሌጅትሜት ንምግባር እንኸዶ ዘለና ርሕቐት እዩ ጌጋ እዩ ኣብዚ ግን ሓደ ሕቶ ኣለኒ ብዛዕባ ምስረታ እዚ ካውንስል እዚ ጀነራል ፃድቃን ታይስሙ ገይሩ ነይሩ ሓደ እዋን ማለት እዩ ፅሑፍ ፅሒፉ ነይሩ ጃንዋሪ 22 ከባቢ እዩ ጃንዋሪ 22 2023 ማለት እዩ ኣብ ናይ ትግሃት ኢንተርኔት ሚድያ እዩ ኣብ ናይ ትግሃት ድረ ገፅ ኣብ ዌብሳይት ፅሒፉ ነይሩ ኣብኡ ክፅሕፍ ከሎ ካውንስል ከም ዘድሊ ገሊፁ እዩ ካውንስል ከም ዘድሊ ገሊፁ ኣብ ካውንስል ከም ዘድሊ ክገልፅ ከሎ ግን ናይቲ ዝነበረ ቤት ምክሪ ሓላፍነታት ማለት እዞም ናይ ዓንቶ ዝብሎም ዝነበርኩ ናይ ፎሎ ኣፕ ስራሕቲ ናይ ክትትል ናይ ቁፅፅር ከምኡ ናይ ውሳነ ዝምልከቱ ተኪኡ ክሰርሕ ሽሙ ብዘየገድስ ኢልዎ ሽዑ ሽሙ ብዘየገድስ ግን እዚኦም ዝሰርሕ ካውንስል የድሊ እዩ ክነጣይሽ ይግባእ ኢሉ ፅሒፍ ነይሩ ማለት እዩ ሕዚ
ንምንታይ እዩ ሓሳቡ ቀይሩ ንሱ ዘለሉ ጊዜያዊ ምሕዳር ምክትል ፕሬዚደንት ዝመርሐ ጊዜያዊ ምሕዳር ጀነራል ጻድቃን ሓሳቡ ቀይሩ ዱይ ዝኾነ መሓውር ዘይከታተል ዘይቆጻጸር ውሳነ ዘይህብ መሓውር ክጣየሽ ሓሳቡ ንምንታይ ይቀይሩ ዝብል ሕቶ ኣለና ንምንታይ ሕዚ እዚኣታ እያ ቤት ምክሪ ክፈርስ ኣይነበሮን ተተኻኢሉ እንተፈሪሱ ግን ክትካእ ነይርዎ ሶ ክትካእ እንድሕር ኮይኑ ኣነ ናፍታ ጀነራል ጻድቃን ዝብላ ፕላን ቢ ትኾን ዘላ እታ ፕላን ኤ ዝነበረ ቤት ምክሪ ቅፅል ኣለዎ እዩ ዝነበረ ቤት ምክሪ ብዝኾነ ይኹን ምክንያት እንተፈሪሱ ኣብ ድርድር ስለ ዝኣተና ማለት እዩ እንተፈሪሱ ግን ፕላን ቢ ምስ ጀነራል ጻድቃን ይሰማማዕ እያ ፕላን ቢ ንፈጻሚ ኣካል ዝከታተል ዝቆጻጸር ውሳነ ሓሳብ እውን ዝህብ ኣካል ክህሉ ኣለዎ ዝብል ምስ ናይ ጀነራል ጻድቃን ይሰማማዕ እየ ግን ሕዚ ጀነራል ጻድቃን ሓሳቡ ንምንታይ ቀይሩ ሕቶ ኣለኒ ሕዚ ግን ዝከታተል ዘይኮነ ዝኣዘዝካዮ ዝገብር ዝቆጻጸር ዘይኮነ ስኻ ትቆጻጸሮ ውሳነ ዝህብ ዘይኮነ ውሳነ ዝቕበል ነገር ግን ነቲ ዝነበረ ቤት ምክሪ ዝትክእ እዩ ዝበሃል ብሽም ኣማኻሪ ካውንስል ይመጽእ ኣሎ ስለዚ ኣማኻሪ ካውንስል ይሃሉ ግን ናይቲ ዝነበረ ቤት ምክሪ ወኪሉ ዝሰርሕ ዘሎ እዩ ተባሂሉ ንህዝቢ ትግራይ ምድንጋር ግን ኣየድለን እቲ ዝነበረ ቤት ምክሪ ክትክእ ዝኽእል መሓወር ክሳብ ሕዚ ኣይተፈጠረን ዘሎ እንድሕሪ ሕዚ ክፍጠር ተኮይኑ እንደ ክሳብ ሕዚ ግን ኣይተፈጠረን ዘሎ ንህዝቢ ትግራይ ኣማኻሪ ካውንስል ዝበሃል ዘሎ ተፀዋዕነቱ ንፕሬዚደንት ግዜያዊ ምምሕዳር ንጌታቸው ረዳ ዝኾነ እንተደልዩ ንሱ ዝብትኖ እንተደልዩ ንሱ ዝጥርንፎ ጌታቸው ዝቆጻጸር እምበር ንጌታቸው ዘይቆጻጸር እዩ እዚ ድማ እዩ እዚ ባሻ ፈጢሩ የውግዐሎ ዝብል ሰብ እውን ከይህሉ እዚ ስኢለ ይኮንኩን ዘውግዕ ዘለኹ ኣብ ድምፂ ወያነ ኖቨምበር 4 ተደሊኹም መጥፍዎ ስክሪንሾት ስለ ዝወሰድናዮ ማለት እዩ ከምኡ ስለ ዝገብሩ ኩሉ ግዜ ሃይድ ይገብሩ የጥፍኡ ኤዲት ይገብሩ ገለ ስለ ዝኾኑ ማለት እዩ ተደሊኹም መጥፍዎ ግን ኦልሬዲ ስክሪንሾት ወሲደ እየ ኣብ ዘለካ ኖቨምበር 4 እንታይ ኢሎም ጽሒፎምዎ እዚ ብተበግሶ ጊዜያዊ ምምሕዳር ትግራይ ንምጥያሽ ብብርኪ ሓሳብ ቀሪቡ ዘሎ ኣማኻሪ ካውንስል ጊዜያዊ ምምሕዳር ትግራይ ተፀዋዕነቱ ንፕሬዚደንት ጌታቸው ረዳ እንትኸውን ሓድነትን ረብሓን ህዝቢ ትግራይ ንምርጋፅ ዕላማ ተገይሩ ክጣየሽ መበጋሲ ሓሳብ ቀሪበሎ እዩ ትሰነድ ባዕሉ ብኢድና ስለ ዘሎቱ ናይ ምጥያሽ ሰነድ ባይዘወይ እታ ሰዓት ንክትደፍእ ሂበካ ዘለኹ የሴፍ ኢንተርኔት ተሽግሮ ስለ ዘላ እታ ናይ የሴፍ ሰዓት እውን ጥቀም ስለ ዘለካ ብደንብ ክትቅፅል ትኽእል ኢኻ ንተኸታተልቲ እውን ግልፂ ንምግባር ኢለ ተሰነድ ግን ባዕሉ ሩፋኤል ሽፋር ዘንበቦ ክቐርብ ከሉ ናብ ዘን ዝተፈላለዩ መድረኻት ዘቕርብኦ ተፀዋዕነቱ ንፕሬዚዳንት እዩ ኢሉ እኮ ባዕሉ ተሰነድ እውን ንሄምሳይ ባዕሉ እውን ከምኡ ገይሮም ቢብዎ እዩ ድምፂ ወያነ ዘበሎ ጥራሕ ኣይኮነን ክብለካ ደልየ ድምፂ ወያነ እውን ኣብ ጠቕሰቲ እዩ ገሊፅዎ ዘሎ ከምቲ ዝበልካዮ ናይቲ ሰነድ ቀጥታ ቃል ብቃል እዩ ኣቕሚጡ ዘሎ ባዕሉ ማለት ሲ ከምቲ ዝበልካዮ እሱ ትሰነድ እዩ ኣብዚ እውን ኣስፊርዎ ዘሎ ማለት እዩ ስለዚ የኽብል ደልየ ንህዝቢ ትግራይ ንፈጻሚ ኣካል ዝቆጻጸር ዝከታተል ውሳነ ዝህብ መሓውር ዘይኮነ ተፀዋዕነቱ ግዜያዊ ምሕዳር ዝኾነ ግዜያዊ ምሕዳር ኣብ ዝደለየ እዋን ክውትኖ ዝኽእል ሓይሊ ዝእከብ ዘሎ እዩ ስለዚ ኣነ ኣማኻሪ ካውንስል ኣይፀልእን ይሃልዎም ግን ነቲ ቤት ምክሪ ዝትክእ እዩ ዝብል ቃልዲ ግን ጠጠው ከብል ኣለዎም ኣብ ዝኾነ ጉዳይ ኣማኻርቲ ክህልው ኣለዎም ይኣምን እየ ብቁጠባ ይኹን ብፖለቲካ ይኹን ብምሕደራ ይኹን ብኩሉ ኣማኻሪ ከድሊ ብግሩፕ ክኾን ይኽእሉ ብውልቀ ሰብ ክኾን ይኽእሉ ሽግር የብሉን እሱ ይሃሉ ግን ነቲ ዝነበረ ቤት ምክሪ ዝትክእ እዩ ዝብል ቃልዲ ግን ጠጠው ከብል ኣለዎም ነቲ ዝነበረ ቤት ምክሪ ዝትክእ ተኮይኑ እቲ ቤት ምክሪ ንሱ ፀዊዑ ካብ ሓላፍነት ከውርዶም ከም ዝኽእል እታ ስልጣን ንሳ ከም ዝህብዎ ብግልፂ ኣብ ሰነድ ከቕምጥዎ ኣለዎም ናብ መረፅ ኣቐሪቦም እውን ፅባሕ ንጎ ስኻ ደይብ ስኻ ውረድ ክበሃሉ ከም ዝኽእሉ ኣብ ምምሕዳራዊ ሓላፍነታት ማለት እየ መንግስቲ ስለ ዘየለ ህዚ ናብ ምምሕዳራዊ ሓላፍነት ወሪድና ኢና ናብ ፖለቲካዊ ሓላፍነት ኣይንኸይድን ፖለቲካዊ ሓላፍነት እንድሕር ሃልዩ ቅድሚ ናብ ቤት ምክሪ ምኻድካ ያው መዓት ኣለው ውድብ ከድሕነካ ይኽእል እዩ ማእኸላይ ኮሚቴ ከምዘይ ትገበረ እንዶ ብጉባኤ እዩ ከምዘይ ዝግበር ብጣዕሚ ዛዕባ ክበሃል ይኽእል እዩ ሕዚ ካብ ፖለቲካዊ ውሳነታት እናወፃና ናብ ምምሕዳራዊ ጉዳያት ይእቶ ስለ ዘለዎ ኣብ ምምሕዳራዊ ጉዳያት እንተኸይድካ ኣብ ቤት ምክሪ ኢኻ ትወቅል ኣብ ቤት ምክሪ ኢኻ ትንቀል ክንቀሉ ፈቃደኛታት ድዮም ኣይመስልን ታኮ ኮይኑ ክድግፎም ጥራሕ እዩ ብኣማኻሪ ካውንስል ዘምፅዎ ዘለዉ ስኒ ዘይብሉ ካውንስል ዝገብርዎ ዘለዉ ንስልጣን ሓደጋ ስለ ዝኾነ ፅባሕ ንጎ ከውርድ ከድይብ ዝኽእል ስልጣን ክወሃቦ ስለ ዝኾነ ዳኛ ክሸውም
كورد ፀብፃባት ሰሚዑ ድኽመታቶም ክነቅፍ ኣብ ነቐፌታት ተደሪኹ ካብ ሓላፍነት ክኣሊ ዝእሎ ኢሉ መስርሕ ኣመቻችው ውሳነ ክህብ ሓሳባት ከቕርብ እዚታት ስለ ዘይተደለየ እዩ ሕዚ እታ ብጣዕሚ ገሪማትን ዘላ ደጋጊመ ስም ይጠቅስ ኣለኹ ጀነራል ጻድቃን ባዕሉ ዘምፅአ ሓሳቡ ቀይሩ ማለት ብፕላን ቢ ደረጃ ተስማዕማዕ ኩሉ ዝነበረ ማለት እዩ ማን እንታይ ዳሞ ቤት ምክሪ ተፈሪሱ ደኣባ ተቆፃፃሪ ዘይብሉ ኣካል መቸም ሰኢልካ ምርሕነይ ትብሎን ኢኻ ስለዚ ጀነራል ጻድቃን ዝብሎ ዘሎ ልቢ ኢልና እንተሪእናዮ ትክክል እዩ ኢለ ተቐቢሎ እዮ ነይረ እያ ሕዚ ግን እንታይ ተፈጢሩ ናይ ሓሳብ ለውጥ መፅኡ እኒኦ ወይስ ኣብታ ስልጣን ምስ ተቐመጥና ሓሳብ ንቀይር ዲና ኮይና ስለዚ ንጀነራል ጻድቃን መን ይቆፃፀሮ እዩ ናተይ ሕቶ ጀነራል ጻድቃን ካልኦት ንምቁፅፃር ዘቕረበ ሓሳብ ተቐቢሎ እየ ግን እንባዕሉ ንምቁፅፃር ግን ብምንታይ ኢና ክንቆፃፀሮ ስለዚ ንጌታቸው ብምንታይ ኢኻ ትቆፃፀሩ ገረም እታ ግዜ ብደንብ እንደም ሰፊሕ ተጠቂምካ ኢኻ ናይ ዮሴፍ ሃቦ ብደንብ ይፀቅም የለን ናይ ዮሴፍ ኢንተርኔት ኣሸጋሪት ስለ ዝነበረት ሕዝታ ምናልባሽ ነዊሕ ግዜ ስለ ዝፀንሐና እታ ሕቶ ክደግመልካ ዮሴፍ ታናተይ ሕቶ እንታይ እያ ንዓይ ፖለቲካል ዳያሎግን ኢንተርቬንሽንን ሓደ ይኮኑ ጣልቃ ምእታው ኣብይ ኣሕመድ ከም ድላይ ኣትዩ ጣልቃ ኣትዩ ምክሪ ቤት ከፍርስ ድዩ ካሊእ ምሶ ይገበረን ብርግፅ ግን ዋላቲ ኢንትሪም ጋቨርንመንት እውን ኢንትሪም ኣድሚኒስትሬሽን ክምስርት ብፖለቲካል ዳያሎግ ብስምምዕ ክልቲኦም ህወሓትን ፌደራል መንግስትን ኮምፖዚሽኑ ማንዴቱ ናይ ግዜ ገደቡ መን ከም ዝቆፃፀሮ መን ብላዕሊ መን ብታሕቲ እዚኣቶም ብድርድር ዝግበሩ እዮም ነይሮም ፖለቲካል ዳያሎግ ስምዕ ፕሪቶሪያ ንሱ እዩ ዝብል ንዓይ ንሱ እዩ ዝርዳእን ክንዱ ዝኣክለ ድቂቕና ክንርድኦ ምእንታን ማለት ፖለቲካል ዳያሎግ ንሱ እንተኢሉ መፅኦም ክልቲኦም ከፍ ኢሎም ኮምፖዚሽኑ ማንዴቱ ግዜኡ ካሊኡ ዲተርሚን ገይሮም ዘቕመፅሉ ኢንትሪም ኣድሚኒስትሬሽን የለን በቲ ካሊእ መንገዲ ግን እንታይ ገይሩ ከምታ ባሻ ዝበላ ኣነ ዝመስለኒ ናይ ውዕል ፕሪቶሪያ ደርቢዩ ናብ ኢንተርቬንሽን ኣትሎ ኢንተርቪን ገይሩ እታ ናይ ኢንተርቬንሽን ሕጊ ዓንተ ወይ ዝረኣኩም እዚኣ እታ ፓወሩ ማለት እዩ ስለዚ ምክሪ ቤት እውን ስራሕ ፈፃሚ እውን ይብትን ካብኡ ግን ሕድ ነቶም ሕጊ ኣፍሪሶም እዮም ዝብሎም እውን ይቕፍድዶም እዩ ዝብል ባይዘ ወይ ኣብን የልኩም يأسروم يأريوم تو interim administration تمسرت interim administration ون الساتهم مئراي حق فريسهم زبهالو كلهم عند أري مئتاو يحجزو نسي يسرح هذا غلطتي أنا فلا لا يلونهم كما يخم تري ون السخوم يا تا حتى يسيف كنت قصلت خليها غلطتي أنا فلا لا يلون دي ولا بس يا مسكين أميلي زرو تايت نجارسي وانا نقدر تعيني صدمة زي الحكي يرد لا او افتني عنده اوكي انا حنت قرم دحان تمليس كعزاتو تخاتلتون اوزي وتو اتعذر قزر ناي غلغلي صرف نقدفو لعل الشحن يغم او كله زريكم زلهو او كلن بلاتفورمز مالتي كابزو كل شح فليغا موصع مزح كشجريو صبقوا حتى نتحليكم ديسبلاي خغوري او كله فيمو رامبل زلهم على فيسبوك على يوتيوب زنيهم او كلن بلاتفورم تاعنا زلهم حتى نتحليكم حتى خت سدت خليهم وي كعا نتو نغلصو زلنا زدغف زقاوم ريتو نتحليون بريتو درجه تقمطو تخليهم اب سكرين زريكم زلهو مع بركة زوالة سبيو لازي قرم يسيف تماليس الله حتى تاتكم ديسبلاي قبري حزون قمنا قرز الله وزي صحيف انتحالي مالتي تخالي عزر قوزر نقدر ايشي كاتسل يسيف اشي ما بتعم صبو حزت هايدي مسلكم كورات عواد تحزن الزارو زلنا حزن واقعو زلنا نقرسي مستيك هايدي زنيو بحزن هنا يخونتات صغير يكونن مالت كدمي كنت 3 عامات وي قدم 10 عامات خنا وقعد قبلنا وقعدات حزنا وقع لنا مالتي زي قد من اني صقب لو ما عن تفطره وي عام 10 15
2010 تفتره زي كونه سي صنحن استعمل شجري قطي من نازنيه مالتي يحما صبقسي حاجه نيرنا كحاجه منغستي ناو علي بريتوريا وليدنا سند مالتي حاجه منغستي سند نيرنا كلنا هاجر نيرنا ناو علي بريتوريا وليدنا كاو علي بريتوريا انا مطايشي غزاو منغستي وريدنا غزاو منغست فعل هذي ناو سند زي كاتو زي كونس ناو حزني كونسل غلغله زي كونس احد عمشتي مرط حكايدي بزبل منقد دون اتينا نيرنا كاوزي ون ناب هزنا كونسل اتينا نيرنا ماتيو كونسل ولا كم نخلي نفلت ما سيت ነገር አቅልልና ንሪኦ ኣለና ወይ ከዓ ዝኾነ በቃ ከምዚ ክርክር መፂልናስ ነቲ ጉዳይ ንሪኦ ዘለና ሰባት እሞ እንድሕር ንሕና ውሳነ ይውናሉ ዝትግበር ነገር ጌርና ንሪኦ ዘለና ማለት እዩ ግን ዝኾነ ሓይሊ ካብ ዓቕምና ንላዕሊ ዝኾነ ሓይሊ ደፊኡ ኣብ ደረጃ ዘብፅሕና እኒኦ ስለዚ ሕዚ እውን ካብቲ ካውንስ ተደፊእና እውን ናብ ካሊእ ህውከት ከይነኣቱ ናብ ኢድ ሰባት ከይነኣቱ እንታይ ክንገብር ኣለና ዝብል ዳኢና ክንዛረብ ዝግበአና እምበር ክኸውን ዝግብኦ ዝነበረ ክነውግዕ ኣነ ኣይመስለኒ ምክንያቱም ባሻሓወይ ዝክር ኢኻ ምስ ሚኪራያ ኮይና ሓደ ግዜ ምስ ርሻንዲ ገለ ብዛዕባ ተኸራኺርና ነርና ደቂ ሰው ኮፍ ኢሎም እዮም ነርና 2014 ተኸራኺርና ኖ ፅናሕ ሓዛርበኒ ባዋ ወይለ تردي أنا حتى هاكون أقول مثلا دكتور هاي لازار وين بقولك وا أوزي كذا خذ حسابك جلس بس يرنيه لا تقام يقول كنا كانوا تردي نكوي حتى هذه دقاقيم قال لي دكتور هاي اسمع عنه حتى هذا دقاقيم قال لي أخا حتى هذه تي إنتريم جوفرمنتي ويك أنا تي عززني دايس بالزي هذي بتاعش مترين أنا بركة أكايدان سيكوريتي زي كما يزغير تي فدرال منغستي مس كلل منغست خوينو قطايش زغبو منغستي كما يخون زغبو حز فدرال منغست طالقا زعتولخه كما انترفنشن كما يوز تحت خازنيه مالتي زير غير يبلك انا حبا بزح كو يتزاري باشاي كمل سبا خللني كمل سلن مناطق تهبرتسر ميزاناو زغون خمص الى كلتينا قريب كنا زني خمالتي الناس زير حزن زارونا طقلالا لا دكتور هاي اسمع عندك غيرك أنا እንታይ ዲ ሓሲበ መስለካ ዮሴፍ ታ ንሰማዓት ምእንታን ግልጽ ክንገብረሉሲ ታ ናይ ኢንተርቬንሽን ሕግን ታ ናይ ፖለቲካል ዳያሎግን ኣፈላላይ እንታይ እየን እያ ተሓተይ ኢንተርቬንሽን ሕግ እኮ ስኻ ተውጉዕ መለኻ እንዲያም ኣነ ክነግረካ ዝደሊ ትነግሮም ኢኻ ለካ ኢለ ዝሓስብ ነረ ይኮን ክነግረካ ኢንተርቬንሽን ከምዝገብሩ እዩ ነረ ፅንሐኒማ نرني أكو دا إنترفيشن كوني أيه هنركا دا إنترفيشن حقني فدرال منجستي كلات منجستي كعبل على تقينا فدرال منجست ألقى أتزرسي يفولت أيام حق منجستي هون أواجوني يمانتي هنركا أو يكون هون نقدر زين زين إنترفيشن كجورني ما يجورني مسوي نسو خالي رستي يمانتي كجوروني هو اليوم وأنا نقدر جنسي عقم تقرأ شمتى درجة عني هاي عقمنا تبلي عيو 3 عامات من تبلي عمسيو هذه أطحنا لو ما أنت تفضل أنا قريب كونن زين نزار ولو زي كويس لك هذا اللغو سلازي كتشون عصر بعض نقول سي لا تلم حليفهم ولا تهو على البريتوريا ونبلع ما بعضهم 4 ورحمة الله تراجع حيهم حليفهم وديهم تهو تستقبر وانيرو ناس كل زراير مخونن أنا ستان من يوم تم زراعة حلو زي تم حواحاتنا تقول زي ما قصدي حواحات معلوم من دنيا أيه السم كوي معلوم السم بصحوا السم كذا مسوي صقم كويس قلت شجرة لازم نمبر ما نم حيل رخيو يكون أنا وزين نحن ذكرنا رونا زلوا كردنا زقبوا سلازي زوي حدا قال أنا قارن تايو هذي تقرأي زي بيت مخري حدا عمت مصلحو قوانيو بقى خمسي تحزلوا سن زلوا من تركب زلوا غير باشا حوي وزغلوا زلوا أنا بايزوي أتقرأي 3 عمت سبسر بيت مخري نيري لا أحسبن مغنيات اللي حتى مع البيت مغري زغيروا السنة سنة حد دوم واحد أنا أسرع وينك أنا حانت جزء أنا عندي تا مدرخ زعليا كم مسمر وصا خير لايف سلزلنا ريكوردس شجري ولن حزب تግራይ ዝመረጾ እንዲዮም ህዝብ ምኽባር ግርሚ ኣብ ህዝብ ውሽጡ ኮንካስ ቱ ምኽርቤት ዋላ እንተስደቃሲ ይንበር እንተስካሊ ይንበር እሱ ነቲ ምኽርቤት ተማሓይሹ ንኽመጽእ ንቐጻሊ ምግምጋም ካሊ ታሕት ዘላትና ርእሲ ምኽንያቱ ከመይ ይመስለካ
ፖለቲከኛ እንዲኻ ንዓኻ እውን ከም ሓደ ሓው ከቕምጥ ክመክር ስለ ዘለኒ ህዝቢ ትግራይ ዝመረፆ ምክር ቤት ብኸምዚ መንገዲ እንተዝምረፅ ይሓይሽ ኢልካ ከም ፖለቲካዊ ፓርቲ ዳይሬክሽን ምቕማጥ ኣጀንዳታት ምፍጣር ይከኣል እዩ ኣብዛ ዝኒሃ እቲኻ ግን ምክር ቤት ኣይነበረን ምክር ቤት ነይሩ ናብ ዝብል እንድሕር ኣቲና ኣጀንዳና እውን ክቕየረና እዩ ንዓኻ እውን ናብ ካሊእ ከይእትወካ ብጥንቀቅ ክትብል ኢለ እታ መድረክ ክሕዛ ስለ ዘለና ክትቅፅል ትኽእል ኢኻ محز ما دكتور تايب لك الله مسلك ما مستا كونسل لنا تحت زلنا حزكو باشاي دليت نتزارع سقي خالكايو ما لنا عفاز وكلك مسلم باشاي زارو زلو باي باشاي وسمو يتزاريو لا زلك حكو تزاري كاكو باشاي لا دحان باشاي حق تزاري كاكو يا بطعم يا بايزوي زي طاقيا غزاري نغلت يهم 100 غيركم الله هذا اللي دليت أنا نخلت يوم يتجربكم اللي هو بعليه دليتكم كتزاروا يكونوا حتى تزلخوا حتى يملسوا لي حتى يطرح ملسوا لي حتى ملس يوسف دليت كزارب سيكون ناي باشا نسخاون تعطوا توصل سلز نور كاي سيله تاع زي هيويو ندمصون زارب ني راي مسو اي قدسن ግን حتى يملسا حتى كلتي انا فلالاي ነገር الناس ومتى لك الله مسلك ما إن حزسي حجز تقولوا حيل ذلو أكل يولك الله نحنا حيلنا حليفهم يوم ويوم هذا مجرشا كجبر زنور خطو كنوقعين خدنا وزيزي كلام كنوقع نيرنا حيلنا حليفهم يوم نايم حيل ذلو أكل يحز وزلو ها ما خلتي أنا فلا لا أنت إن يوسف ها political dialogue أنت خلتي أنا ما أنت لك الله مسلك انت لك الله ما انا ما بلني انا قلت له كحته منقست دي لك الله هنا كونسل بصحنا 4 سنوات سي سغيرنا اكونسل بصحنا اي لك الله كوزي فتينا يكون حق منقست موصي فتينا يكون كابو علي بريتراس موصي فتينا يكون كاب متايشي غزاو منقست موصي فتينا يكون حزق انا ناب كونسل ادينا فتينا يكون اي لك الله فتيخنا رغس تمرغاي زصقم هذا فرالا ينقت لك الله ودي عرف تقولوا ديارك تقول أو كهواي مثلا سمعنا ما أنا لني ديارك تقول أو كهواي إن كهواي زي جبر زي جبر كم زي فتار كم زي جبريو ماني خم زي ديارك مالتيو أبتي أنت مش تقول لك أرجع متاوي بحيل متاوي مالتي بحيل أتيها نتيجة شجري زول حيل وتقاطع سيرك قطع خاري أتير قتيل كاريو تقاطع مالتيو زي من مزد لي نقرأ يقول زي كنت أنت ناقود اللي يقول فلتيو إنترفينشن مالت تخلي الناس حقوق من فيدرال من خوينا لا سلازي فيدرال منقص فيدرال بوليس ديو ولا مكلاكيا ديو ولا بوليس ديو ولا زخون حيلي تطقيمو حقوق تصر له ناويش عد حيلي مالتي كم تزومصو غاب دغ شعبيه يله ناي محاله يله زعل غوديت كامسي عند زطف يكونسي حق بستخدل منقدي نتم هو له حيل تقاطر يزول لا انترفيشن حقي اتنا ديارو ግን እንካባ ዘለዎ مالتي خلي المنسوب حجكرم حزلز ماني اني يتقم زلو ابي احمد نخبل دليكو يا اخت نصرلنا زدلخون ماني اني يتقم زلو فيدرال منغست وكللنا زبل كنرئ انتانيو ايني انن انا حزي تموغوتي تا انيري مسلكا يوسف زقارصكا زلغو نباشاون كوم يزقارصو نيره ميزان ناي باشانات كان تحل سلازلخا خلعلو بزغونه خوين تحتى من تايل عليا مسلكا ببوليتيكال دايالوج مسروت تباهيلنا تسديد ناس بإنترفنشن يأتينا زلو إلى سلز أمن أنا مغنيات وقعة مسرج لني مرتوعين تأيو نجيتاتشو شيء مولكم يلونا عوشتون ببوليتيكال ديالوج تمسرته حوحات زحالة فيتو أكال يكون نزلنا ننوع الزبالة عزلنا سلزي انترفين يقبر سلزلو بإنترفنشن سلز مسرته نتو جزيهم محدار كم تازر أخوانا انترفنشن عواج بزي أصل مسروتو دي خمس قبر زلو نزبل كنصر من تانية intervention ديا political dialogue ياي لكانيرة intervention يال كان اللي قصل الحزب قصل تغليها زروت لك ما حزي قاعد يختار زل بعلي يفرطه ما إذا اختزلوا زي مراتهم تامس لك مالت قلوع زغنا مجلس وصل نجار يلن التنورية اللي أنا حنا أوجدي نسان ساتم تشقاق قمر لا فيدرال من قسمينا أو تقلي تأيوز ولا
نريو نغير يبلنا دليتهم يقولوا على بالعلو سلازلو صغير يزحل له يصبى يزلو تا خمس قبر الحار ما يوعل له ماتيو نحنا تسمعنا بني هذا ترى كونسل وتحالين تجزا من قصص قرا زل مقص استخدتينا نوع حقنا توصينا أبناء تجري ناي بوليتيكال علنت كلنا ناي حساب علنت كلنا ناي وتدرو علنت كلنا ناي كنفرنا يغل بعلن سنه تماناجتنا غير لحارز دور انترفيشن ابسيدي بمني أزمة نعاكو يموت حتى كازلو نتو جزياو محدار دقيفنا خنكر ندغينا ببوليتيكال ديالوج زتمسرته جزياو محدار كهلونا ندياتا وعل بريتوريا ذهبتنا تا سلام كتمص انت خوينا وعل سلام بريتوريا مريت كتورد اللوا زي انت خوينا بقى مسرت بتا نسام تبلي عياط ونكلنا وا باشاي وقت فاجأما لا دكتور هايدا تايمز لكما باشاي وتزاريو كاكو تبلي عزكو نكلنا تبليعو حتى منقص تبليعو على بيرو تنتلا تبليعو صلحنا ما نغركا سند غزاو محدار تبليعو حزق عنا كونسل صحنينا ذا كونسل زي اول كيتسخع نحريرنا يا لك له حرقو خليه لك له انا انتاي مراتب هذا حلف خوون زلو ذا كونسل مسارات اسكن غرني يوسف مسارات زي بلا كونسل كو تغزاو محدار نحرب انترفنشن تمسرته خوينما تا كونسل ونا ابي احمد يا مالك تجزيهم محدار بإنترفنشن تمسريت انتلكايو ني أبي حمد مثلني اندحر كوين أبي حمد انت كوين مدي وزلو اتا كونسل زجزيهم محدار زمسرتاو ني أبي حمد يا مالتي زيرا سلازي نياني ناخن حق زام مونتاي كنعود را ميتي هذا الله انميت جبر اسمع عند الله انميت جبر الانترنت وانت استوارد كنت قاصد كل سريع ازي كاي هونينا حيص معنا ابا ساعات يا مسينا لا 20 عامت قدم 20 عامت نرا غدا كنوق عين خيل تنغرك زرو جيني لك الله خوزي انا عزو من نسون يدلن قدم يزبز حزار ما يخم ترينك او يكون حنا ساعات يا خميلا نوصاي تقركرنا سغزنينا تقركرنا يعني خميلا نوصاي حزي اين ابيا مالتيو يدخونن اين كاخر اي كاخرنا مخياتم زي دوما اتا فيت زلو سبات تقدمي زلو سبات سي تايم زغورو لو يتونا نغر ياسيف بعل خاي خال كان نكو حزب انترفنشن دحر تمسريت تيم غفرمنت تينتريم غفرمنت بانترفنشن دحر بانترفنشن تمسريت فرانا لا دكتور بعدها وش تقادل يتزاربني انا بانترفنشن تمسريت يبلكون اسكا حزي تግራይ عرسنا خيلنا كونسل طايشلنا اسكا طابيا زلو اسكا طابيا زلو كونسل طايشنا زلو صدماتنا كنفتحينا نسو اوريدي تبليعو يجي لك له بمنتهى انترم غيرمنت سي تبليعو بديالك خون تبعي نيرسي اوريدي تبليعو كسلا تبليعو كتشانس نسو حاليفو حسكان لها قطقم لزقبو نيره تخور دور المسيح تخومير بعد ما سنسان تمراري صنو خفيلا ايكبرك من لبردوم تقام تودات خيقرو خالي خيقرو اباري رمو تاغم خن زارو لزي بتقراي كيتمرح خون الى شوا خير ميد نسي امكو ولا دورت انت قري خيد كويد نسيو هاي ترنا لا كل داون تاع سلازي زي اولي عموا عالتو ابتي بنايت عقمي كي نسلا تحي سلازي بعتهم خير راي من خير بعلو بعتهم خير خير نعاد لا يعلي برنامج مسرت يلوا نعاد مسرت بسرور غيرنا بريالو غيرنا تبليعو مالته دحان رقق مبل رقق بل دحان تبليعو مالت انتاي مالتها انترفين غير ابي احمد مالت ديانها تبليعو مالتس انترفين غير يو مالت ديا انترنت تحزك الله ودي تبليعو يو تبلا زلخاسي انترفين غير يو مالت ديا انميت قبرا يوسف اي تسمع عن زلخا انميت قبرا تخيل كان انميت قبرا
انميت قبر يا سيف انميت قبر ይቅርታ ንተኸታተልቲ ይቅርታ ይሓትት አንሚት ክትገብር ይከኣልካን ከመይ ክገብሮ ከም ዝኽእል ይፈልጥን ወይ ወፂኻ ኣቶ መስለኒ አንሚት የኒኹ ገለ እዩ ዝብሎ መስለኒ ብምልክት ኦኬ ግን ሚቲን ይገር መካባይ ኦራይት ኦኬ ሕጂ መፂኻ ኣለ ኦኬ ድሓ ዲሸን ትዘርካ ዙም ጌርካ ስለ ዝነበርካ እዩ ናይ ምንታይ ዙም ጌርካ እየ ነርካ ዓብይ ነይሩ ዓብይ ተዋሒጡ ነይሩ አንድ ነገር ናትካ እዩ እምበር ናተይ ኣይኮን ቀፅል ድሓን ሓደ ነይሩኒ እኮ እንታይ ኢለካ ነይረ ይመስለካ ዮሴፍ ተበሊዑ እንዲ ካልካኒ ትምብላዕን ዘይምብላዕን ክነርዲእ ንዓኻ ስለ ዝተረዳእካ ስኢልና ክንሓልፎ ይኮነን ኣነ ዝበልኩ ተበሊዑ እዩ ማለት ብኢንተርቬንሽን እዩ ኣቲና እታ ፖለቲካል ዳያሎግ ብናታቶም ስንፍና ስትኹን ብናቱ ብልሒ ጠፊኣ ናብ ኢንተርቬንሽን ኣቲ ኢንተርቪን ገይሩ ኣብይ ኣሕመድ ማለት ድያታ ተበሊዑ ማለት ከመይ ኮንኩ ዘለኻ ዝብለካ ኣለኹ ኣብይ ኣሕመድ ይብለካ ኣለኹ እንዶ ኢንተርቪን ምግባሩ ዘመላኽት ዝኾነ ዓይነት ነገር እስካዕ ሕዚ ኣብ ትግራይ የለን ምንም የለን በዓልቶም ኣይሕተኽቱ ከለዉ ክልተ ሰሙን ሙሉ በዓልቶም ተኣኪቦም ንሪኦም ኣለና በዓልቶም ከዓነ ኣብኣ ንስልጣን ይዋድኡ ኣለዉ ንርኢ ኣለና ኢንዳይሬክት ኣቲቶ ኮይኑ ኣይፈልጥን ኣነ እስካዕ ሕዚ ግን ናይ ኢትዮጵያ መንግስቲ ኣብ ናይ ትግራይ ጉዳይ ኢንተርቪን የገበረ እንደውም ብዲያሎግ ብካሊእ ክኣቱ ዝግባእ ነበረ ኣይኣተወን ዘሎ እዚኣ ይኹነካ ዝደሊ ስለዚ ኣብዚኣ ንሳ እያ ትመስል ማለት ድሓን ሕጂ እውን ሕቶ የተመለሰን እቲ ግዝያዊ ምምሕዳር ብምንታይ ተመስሪቱ ስትሬት ፎርዋርድ መልሰለይ ብመኒአን እዩ ተመስሪቱ ወይ ብካሊእ بمني انت ግዛዊ ምሕደር ኣብ ናይ ሕወሓት ምርጫ ተመስሪቶ ሕወሓት መስሪትዎ 51 ካብ ባዕሉ ከምቲ ዝብሎ ማለት እየ 49 ከዓነ ካብ ካልኦት ተጋሩ ገይሩ መስሪትዎ ኒ ሕወሓት መስሪትዎ ከምቲ ኩሉ ግዜ ዝበሃል ማለት እየ ሞ ማለት ብፖለቲካል ዳያሎግ እውን ኣይኮነን ብናይ ኣብይ ኣሕመድ ኢንተርቬንሽን እውን ኣይኮነን ሕወሓት መስሪትዎ ኢልካ ግዝያዊ ምሕዳር ግን ብደብዳቤ ኣብይ ኣሕመድ ከም ዝመስረቶ ደብዳቤ የንበብካን ማለት ፕሬዚዳንት ግዝያዊ ምሕዳር ሳይነስለካ ሕወሓት ማለት ሳይነስለካ ባንዲ ደብረፅዮን 38 ተነዛረባ ባዚኣ ምዕድል ሃበኒ ሕወሓት መጀመርያ ነገር ክነግረካ ንዶክተር ደብረፅዮን 38 ካብ 41 38 ድምፂ ሂቡ መሪፁ ወደ ነይሩ ሓቀይ ኖ ኢሉ እዩ ካብኡ መንእሰይ ወለዶ ገበሩ ኢሉ ካብኡ ተወዳዲሮም ማለት እዩ ጌታቸው ኣብይ ኢሉ ይባሃል ኣነ ሰማዕኹም ከምኡ ግን ኢሉ ይባሃል ኣዊዎም ሰምዕና ራ ሚድያ ነሰምዖ ምን ኣወይ ነበርኩ ኣነ እኮ ስለዚ ድሓር ከዓነ ጌታቸው 18 ፍስሓ ዶክተር ፍስሓ ከዓነ 17 ብምርካብ ሓደ ድምፂ በሊፁ ጌታቸው መሪፁ ሕወሓት ናብ ግዝያዊ መንግስቲ ሰዲድዎ ሰምዕና ሪኻ ጌታቸው እውን ማለት ዶክተር ኣብይ እውን እንታይ ይብል ነይሩ ሸይሞም ኣለዉ ዝብል ግን ፋናዲ ገለ ሰሚዕኒ እየ ሸይሞምዎም እዩ ዝብል ነገር ማለት እዩ ስለዚ እቶም መንግስት ዝገበሩ ቅቡል ገይሮምዎ እዮም ባይዘወይ ተሓታት እዚ ንፌደራል መንግስቲ እዚ ገበረ ዝፈጠረ ዘይኮን ካትል እዚ ኣብ ውሽጢ ዝኒ ናይ ፖለቲካ ሕቶክቶክ ክስተኻኸል ከም ዘለዎ ናብ ውሽጢ ድፊት ክንገብረልና ንደገ ክንገብር ኣይንኽእልን እስካዕ ዝመፀ ነገር የለን ንዑ ምፁር እዩ ባይዘወይ ዕድመ መስልን ንብስሩ ንዑ ምፁር እንተዘይኮይኑ ክሳዓ ዘይመፅን ኣብውን ተጠንኪርና ውለ ይመፅን እንተወዲቕና ግን ክመፅና እዮም እንኳን ሰታ ናይ ደገ እኳ መፅኦም ክጥንክለና ውሽጥና ክረዳእ ኣለና ሓሳብና ክንእርም ኣለና ወቅታዊ ፀገማትና ክነለለ ኣለና ايوه حجي نافتا خاليت من انتان كنكيد انا بعلها ونسيغا شجر يولن حزن تاي مسيلكا نسمعتون بدنبي اي ثينك حتتات ايرن سلازلخو ني ግን ና بحديኦም ዝመጽ حتى ስለዘይራኣኹ ኣብዚ ዲስፕሌይ ዘይ ገብሮ ዘለኹ ተዘይ ኮይኑ ግን ካብ ኩሉ ዝመጽ ዘሎ ትሕቶ ይርኢ ኣለኹ እቲ ሪኢቶ ሕቶ ይርኢ ኣለኹ حتى انتهاليكم ريتو انتهاليكم قلنا تاتكم ون كنكافلو سلا زلنا وزي اب سكرين ديسبلاي كنغورينا ختصحفوا تخوليهم ياسيف بدنبي زقمت كاي حنت نتنيرا قيروا ويلوم مريصم كايدومس قيروا ويلوم الكاني
ድሕሪኡ ሸይምዎ ንጌታቸው ዝብል ደብዳቤ እውን ብፋናዲ ብካሊእ ኢዲ ሰሚዐ ኢልካኒ ምስማዕ ኣይኮነን እቲ ደብዳቤ ኦረዲ ኣብ ኢድና እውን ዘሎ ስለ ዝኾነ ፀገም የብሉን ነይሩ እዩ ሓቂኻ ኢኻ ኢንተርቨንሽን እንታይ ማለት ምዃኑ ካብኡ ወፃእ ዘሎ ኣይርዳእንን ምናልባሽ ሰማዕቲ እውን ተካፍሉና ትኽእሉ ኢኹም ረዲእትኩም ዘየገድስ እቲ ሓሳብ ናይ ክልቴኹም ግን ኣብቱ ካውንስል ምስረታ እዩ ነይሩ እቲ ዝሓሰብክዎ ካብኡ እናወፃኹም ኢኹም ከይድኩም ዳርጋ ክልቴኹም ኣብዚ መወዳእታ ምስ ሴፍ ዝነበረ እውን ዕሪ ብእስ ብዝበለ ወፂና ዕፅር ኣቢልና ብደንቢ ርእይቶ ክነቕምጠሉ ዝደልዩ ሓደ ነጥቢ ኣለኒ እቲ ነጥበይ ናይ መረፃ ጉዳይ እዛ ሰነድ ንሪኣ ዘለና ናይ ግዝያዊ ምሕዳር መጣየሽት ሰነድ ግዝያዊ ምሕዳር ትግራይ ካብ 6 ወርሒ እስካዕ 1 ዓመት ኣብ ዘሎ ግዜ ዝሰርሖ ተልእኾ ይቕምጥ እሞ ኣብ መወዳእትኡ ንሕጋዊ መንግስቲ ስልጣን ረኪቡ ክኸይድ እዩ ሕጋዊ መረፃ ክገብር ኣለዎ ስለ ዝብል ማለት እዩ እዚ ዳርጋ 9 ወርሒ ይሓልፍ ኣሎ 3 ወርሒ ከባቢአን ክተርፍኦ ኣብዘን ግዝያት እዚአን ቶሎ መረፃ ምክያድ ዘለዎ ረብሓን ጉድኣት እንተሃልይዎ ማለት እዩ እምበር ጉድኣት ኣለዎ ኢለ ይሓስብን ኣነ ቶሎ መረፃ ምክያድ ዘለዎ ረብሓ እንታይ እዩ ካብቲ ሕዚ ዝኔናሉ ንግዝያዊ ምሕዳር ሓደ ግዜ ንሓትት ሓደ ግዜ ንሕወሓት ንሓትት ሓደ ግዜ ስቂሉ ተንሳፈፈ ነገር ዝመፅእ ሓደ ግዜ ከዓ ከምቲ ንሪኦም ዘለና ናይ ስልጣን ረጊሒት እናተራግሑ ዝኸድሉ ኩነታት ስለ ዝኾነ ንርኢ ዘለና ካብኡ ንምውፃእ ይጠቅም ኢልኩም ዶ ተሓስቡ እቲ መረፃ ምግባር 3 ወርሒአን ተሪፈን ተለይሉ እንተተገበረ እቲ መረፃ ረብሑ እንታይ እዩ ዝብል ሓሙሽተ ደቂቃ ክወኩም እየ ምናልባሽ ካብኡ ግዜ እናረኣና ክንከድ ኢና ዓንቶይ ብዮሴፍ ስለ ዝጀመርኩ ኣብታ ፈላመይቲ ሕቶ ብኣኻ ክጅምር ባሻ ጠቕልል ብዝበለ ግን ክነውሕ የብሉን ድምፂ ጠፊኣ ኣላ ናትካ እውን ሕዚ ይቅርታ እታ ናይ መወዳእታ ሕቶኻሲ እትደግመለይ ዶ ናብክ ነይረ ታሕተይ መረፃ እዚኣ እዛ ሰነድ እየ እንዳረኣኹ ነይረ እታ ሰነድ መጣየሽት ሰነድ ናይ ግዝያዊ ምሕዳር ካብ 6 ወርሒ እስካዕ 1 ዓመት ኣብ ዘሎ ግዜ ክሰርሖ ዝግብኦ ተልእኾ ተዘርዚሩ ተቐሚጡ ኣሎ ኣብቶም መወዳእታ ግዝያቱ ስልጣኑ ንሕጋዊ መንገዲ ተኸቲሉ ንዝተመረፀ መንግስቲ ኣረኪቡ ክኸይድ ኣለዎ እዩ ዝብል ስለዚ እታ ግዜ ተኣክለላ ናይ መረፃ ንፋስ ግን ኣይንሰምዕን ዘለና ከመይ እኒሄ ነገሩ መረፃ ምግባር ተለይልና ኸ ካብቲ ዝኒሄ ሕቱኽቱኽ ከውፃና ይኽእል ዶ ምናልባሽ ተተሓዙ ብፀላእ ተተሓዙ ከባብታት ኣለውና ትግራይ ሙሉእ ዘይሓዝካ ከመይ ጌርካ መረፃ ክበሃል እውን ይከኣል ይኸውን ነገር ግን ተመኩረታት ኣለዉ እዮም ኣብ ዝተፈላለዩ ከባብታት እሞ ከመይ ትርእይዎ እቲ ዝኒሄ ሃዋህው ናይ መረፃ ምድላው ኣሎ ድየለን እንተተገይሩ ዘለዎ ረብሓ እውን ብደንቢ እንተተቕምጥዎ ሕዚ እናንተ ዓኻ እንዲ ክኸይር ዘለዎ ውልቃ ሓሳብ እዩ መረፃ ንክካየድ ዘይኮነ ንኸይካየድ ይስራሕ ዘሎ ምንም እዚ ሓደን ክልተን የብሉን ኮ ኣነ ኣይካየድን ኢለ ዝኣምን በቃ መረፃ ኣይካየድን ከምኡ እዩ ኣይካየድን መረፃ ክካየድ ተኮይኑ ኣየድልን ኣይኮንኩን ዝብል ዘለኹ በቲ ሕዘኒ ኩነታት ግዝያዊ ምሕዳር መረፃ ንክካየድ ድሌት የብሉን ፍቓድ የብሉን ሓፂሩ ከመይ እዩ መግለፂ ጭቡጥ መግለፅታት እኒአው ንኣብነት ጀነራል ወዲ ወረደ ኣብ ኤምዲ ሚድያ ቀሪቡ መረዳእታ እዩ ዝቐርቡ ዘለዎ ግዝያዊ ምሕዳር እዚ ዝተጣየሸሉ ግልፂ ሰነድን ግልፂ ናይ ግዜ ገደብን እናሃለወ ናይ ግዜ ገደብ ኣይተቐመጠሉን ገሊኡ 6 ወርሒ ይብሎ ገሊኡ 1 ዓመት ዝብል ኣሎ ገሊኡ እስካብ 2 ዓመትን ልዕሊኡን ዝብል እውን ኣሎ ዝብል ሓሳብ ቀሪቡ ማለት እዩ እዚ ንምንታይ ከም ዘቕርቦ ኣይፈልጥን ፍፁም ጌጋ ምዃኑ ጥራሕ ግን ክዛረብ ይደሊ እዚ ግዝያዊ ምሕዳር እዚ ግልፂ መጣየሽ ሰነድ ኣሎ ኣብቲ ግልፂ መጣየሽ ሰነድ ኣብ ሕድሕድና ዝኣተወ ሰነድ እዩ ኣብኡ ተቐሚጡ እዩ ኣብ 6 ወርሒ ሳብ 1 ዓመት እዩ ስለዚ ካብዚ ኣውፃእ ዘረባ ምዝራብ ተጋጥም ተላ እንታይ እዩ ትርጉሙ ንዓይ ኣብቲ ሓላፍነት ንሱ ኣብቲ ስልጣን ንሱ ናይ ምፅናሕ ድሌት ኣለዎ ማለት እዩ እዚ ድሌት እዚ እንድሕር ሃልዩ ድማ መረፃ ኣይተካየድን ኢኻ ማለት እዩ ሓደ መግለፂ እዚ እዩ ካልኣይ መግለፂኡ ሕዚ እውን ጀነራል ፃድቃን እዚ ግዝያዊ ምሕዳር እዚ ተዋሂብዎ ዘኒዮ ሓላፍነት ኣብ 6 ወርሒ ኣይኮነን
4 ዓመት እውን ዝውዳእ ኣይኮነ 4 ዓመትን ልዕሊኡን ይሓትት ኢሉ 4 ዓመትን ልዕሊኡን ተሓትት ተኮይና ኣፍታ መጣየሽ ሰነድ ኣፍታ መጣየሽት ኮንፈረንስ ኢኻ ሓሳብካ ተቕርብ ዘለካ ግዜ ገደቡ ውሕድ እዩ ዝብል ናይ ግዜ ገደብ ሕቶ ከም ዘይቀረበ ግን ንፈልጥ ኣብ ካልእ ጉዳያት ተኸራኺሮም ብድምፂ ተሰዓዒሮም እዮም ዝፈልጥ እየ ናይ 6 ወርሒ ይኹን 1 ዓመት ይኹን ዝብል ግን ኣፈላላይ እውን ኣይነበሮምን ሕቶ እውን ኣይቀረበሉን ብፍላይ ከዓ ብጀነራል ፃድቃን ዝቀረበ ሕቶ የለን ለዚ 4 ዓመት ትብል እንድሕር ኮይንካ እዚ እውን ካብ መረፃ ወፃኢ ናይ ምፅናሕ ድሌት ኣሎ ማለት እዩ ግልፂ እዩ ካብ ሓሊፉ ዓንቶ ዝበልካይ ነገር ኣሎ መረፃ ከተካይድ እንድሕር ኮይንካ መሬት ክህልወካ ኣለዎ ህዝቢ ክህልወካ ኣሎ እዚ ህዝቢ እዚ እኮ መሊኡ ተዘይጠፊኡ ወይ ተዘይተወዲኡ ሲ ኣሎ ዝብል ቃል እናተጠቐምና ዲና ካ ክንነብር ጠሚ ዝብላዕ ሲኑ ተሸጊሩ ኣሎ ምክንያቱ ብመሰረት ስምምዕ ፕሪቶርያ እኩል ሰብኣዊ ሓገዝ ክኣቱ ስለዘይከኣለ ንምንታይ ከም ዘይኣቱ መምክኔታ ፈጢርካ ኤክስኪዝ ፈጢርካ በቃ ዘይምእታው ግቡእ ከም ዝኾነ ብቃላት ኣይኮነን እምበር ብስቁታ ዝግለፀሉ ዘሎ ኩነታት ኢና ንርኢ ዘለና ሓደ እዚ ድላይ የጋጥም ኣብ ትግራይ ባይዘወይ ናይ ፀጥታ ፀገም የጋጥም ስርቂ የጋጥም ገለ የጋጥም እዚኦም ኩሎም ንኽኣሊ እዚኦም ኩሎም ንክቆፃፀር እዩ ግዜያዊ ምምሕዳር ነቲ ዝነበረ መንግስቲ ተኪኡ ክሰርሕ ዝግበር ዘሎ ዋላ ፀገም ኣጋጢሙ እውን ኢኻ ፀገም ስለ ዘጋጠመስ ጥመ ክትብሎ ይትኽእልኒ ኢኻ ነቲ ህዝቢ ስለዚ ትርጉም ንዓይ ካሊእ እዩ ስለዚ ብጥሜት ዝመውት ህዝቢ ኣሎ ተመዛበለ ህዝቢ ኣለና ኣብኡ ኮይኑ ክመርፀካ ኣብ መንጎ ሞትን ሂወትን ምምራፅ ዘይከኣለ ህዝቢ ዘለና ኣብዚ ሰዓት ክመውት እውን ኣብ ማውቱ ዘይፀበቐ ክነብር እውን ንምንባር ዘይተዓደለ ህዝቢ ማለት እዩ ስለዚ እዚ እውን ድሕር ክካየድ ዝድለ ነይሩ ኮይኑ እቲ ተመዛበለ ህዝቢ ናብ ቦትኡ ክምለስ ነይሩ ተመዛበለ ህዝቢ ናብ ቦትኡ ክምለስ እንተነይሩ ድማ ወረርቲ ክወፁ ነይሩ ወረርቲ ወፅኦም እውን ናይ ትግራይ ናይ ግዜያዊ ምምሕዳር በብቦትኡ ክጣየሽ ነይሩ ድማ ምምሕዳሩ ናብ ትግራይ ክኣቱ ነይሩ ቦታታት እዚ ኣይተገበረን ማለት ንመረፃ ምሕሳብ ሕንቃቐ ይኸውን ሌግዠሪ ይኸውን ማለት እዩ ስለዚ በዚ ተመርኪሰ መረፃ ሽታማይ እዩ ነዚ ድማ ናይ ውልቀ መላኽነት ልምምድ እናገበርና ፀኒሕና ንሓደ ዓመት ንፈፃሚ ኣካል ዝቆፃፀር ኣካል ብዘይብሉ ኣግባብ ዝብል ዝነበርካ ዓንቶ ማለት እዩ ሕዚ እውን ኣብ ክንዲ ናብ መረፃ ኣቲኻ ስሩዕ መንግስቲ ኣጣይሽካ ስሩዕ ቤት ምክሪ ናብ ቦትኡ ምምላስ ዝድለ ዘሎ ናይ ቁፅፅር ክትትል ውሳነ ስልጣን ዘይብሉ ስኒ ዘይብሉ ዘይናኸስ ቤት ምክሪ ብስሩን ቤት ምክሪ ዘይኮነስ ያው ኣማኻሪ ካውንስል ዝብል ኢንቲሚዴቲንግ እንዲ ባይ ዘ ወይ ኢንቲሚዴሽን እዩ ኩሉ ግዜ ጥቀማ እንታይ ስሚያ ምጭብርባር እያ ንምንታይ ምጭብርባር ኢልያ ምምኻርን ካውንስልን ሓደ ይትርጉመን ካውንስሊንግ ይኹን ምምኻር ሓደ ይትርጉመን እቲ እንግሊዝኛ እቲ ትግርኛ ገይሮም ምጭብርባር ኣይከኣልን ኣማኻሪ ካውንስል ሬደንደንት እዩ ድግግም እዩ እንታይ እዮም ዝልና ዘለዎ በቃ ቤት ምክሪ ከይብልዎ ወል እዝኮ ናይ ትግራይ ግዜያዊ ምምሕዳር ቤት ምክሪ እኮ ምባል ይኽእሉ ነይሮም እኮ እዮም ከም ኣንተ ኢሎም ግን ስልጣን ክህብዎ ኣለዎም ኣይህብዎን እዮም ኣማኻሪ እዮም ዝብልዎ ዘለዉ ተረዲኻ ኣማኻሪ እዚ ኣድቫይዘሪ ካውንስል ኣድቫይስ ኢኻ ትገብር ኣድቫይስ ትገብር ማለት ተሰሪቐስ ኣይትቐፅዐንን ማለት እዩ ኣታ ስርቂ ፅቡቅ ኣይኮነን ስርቂ እኮ ሕማቕ እዩ ስርቂ ክሰርቕ የብልካ ንሽጎ ዝወደይ ኢኻ ክትብለኒ እምበር ኣጥፊአ ተረኺብካኒ ናብ ሕጊ ወሲድካ ዓንቀፅ ጠቒስካ ኣይተብለንን ማለት እዩ ብፍላይ ከዓ ፈፃሚ ስራሕ እንተኮይነ ማለት እዩ ሕዚ ነቲ ፈፃሚ ስራሕ ንዜጋ ፖሊስ ከርክበሉ እዩ ፀገም የለን ፖሊስ ክኣስሮ እዩ
ፈጻም ስራሕ እዩ ዘውግዕ ዘሎ ንፈጻም ስራሕ ግን ቤት ምክሪ እዩ ፖለቲካሊ ኮንትሮል ዝገብሮ ስለዚ ምንም ዓይነት ናይ መረፃ ሽታ መግደፎ ሰብኣዊ ሓገዝ ናይ ኦኬ ሓብ ሸሪኻ ኣሕሊፍካ ኣለኻ ወፂኻ ስለነበርካ እዩ ሶሪ ስለዚ ናይ ሰብኣዊ ሓገዝ ናይ መሬት ናይ ወረርቲ ምውፃእ ናይ ተመዛበልቲ ኣብ ዘየለሉን ኣብ ልዕሊ እዚ ድማ ዝተጣየሽሉ ናይ ግዝያዊ ምምሕዳር ሰነድ ደርቢኻ ግዜ ገደብ የብልናን ዝብሉ ኢንተርቪዋት ምግባር ካብ ላዕለዎት ሰበ ስልጣን ናይቲ ግዝያዊ ምምሕዳር እንትድመር ዘይቆፃፀር ዘይከታተል ውሳነ ዘይህብ ኣብዚ ኣማኻሪ ካውንስል ተባሂሉ ዝመፅእ ዘሎ ኣካል ትሪኦ ተለኻ ምንም ናይ መረፃ ተስፋ ከምዘየለ እዚ ግዝያዊ ምምሕዳር እዚ ናብ ግዝያዊ መንግስትነት ክሰጋገር ከምዝድለ ኣፈላላይ ኣለዎ እዩ ባይዘወይ ግዝያዊ መንግስቲ ማለት ስርዓት ኤርትራ ማለት እዩ ልሕዚ ዘሎ ናይ ኤርትራ ግዝያዊ መንግስቲ እዩ 40 ዓመት ምግባሩ ገለ ይኮንና ንሓስብ ዘለና ኣነ ይኮንኩን ግዝያዊ መንግስቲ ዝብሎ ዘለኹ ግዝያዊ መንግስቲ ኤርትራ እዩ ዝብል ሰነዱ ተደጋጋሚ እዩ ዝገልፆ ናይ ዜጋታት መለለይ መንነት ኣብ ግዝያዊ መንግስቲ ኤርትራ ንስዋ ደቀ ምሓረ ግዛዕምዛዕ ናበለ እዩ ተቐፅልቲ መለለይ መንነት ማለት እዩ ሶታ ይኽበለ ካብ ግዝያዊ ምምሕዳርነት ናብ ግዝያዊ መንግስትነት ብዘይ መረፃ ክሰጋገር ዝስጉም ዘሎ ገይረ እየ ዝቆፅሮ እምበር መረፃ አካይዱ ብኣግባቡ ስልጣን ንስሩዕ መንግስቲ ከረክብ ድልውነት የብሉን ናብኡ ንኸይበቅዕ እቶም ናብኡ ከውቅዑ ተዋሂሎም ዝነበሩ ፍጻመታት ብስምምዕ ፕሪቶሪያ ክፍፀሙ ተዋሂሎም ዝነበሩ ፍጻመታት ንኸይፍፀሙ ብኣግባቡ ንኸይስርሑ ስቂሉ ፀኒሑ እዩ ትስቕታ እዚ ድማ መረፃ ምድላው ዘይኮነሲ ብዘለኻዮ ንምቕፃል ዘመላኽት እዩ ዝብል እዩ ናይ ጣልቃታውነት ትብል ግን ቁርብ ኣብዚ እውን ዲስፕሌይ ኮይና ስለ ዝነበረት ግልፂ እኮ እዩ ግልፂ እዩ እዮም ዝብሉ እዚ ናይ ፐብሊክ ሓሳብ ክርአይ ኢለ እየ ዘቐሚጠዮ ፅቡቅ ናብ ዮሴፍ ክኸይድ እየ ዮሴፍ ታሕቶ ናፍታ ማለት ቁርብትላ ንውፅእ ስለ ትብለኒ ካብተን ኣጀንዳ ስትሬት ፎርወርድ እያ ታሕቶ ሕዚ ነቲ ዘለናሉ ሕቶ ነቲ ዘለናሉ ኩነታት ክምልስ ይኽእል ዶ መረፃ እንተጌርና ብስሩኸ መረፃ ንክገብሩ በዛ ዝተመስረቱላ ሰነድ መሰረት ኣብ 6 ወርሒ እስካብ 1 ዓመት ኣብ ዘሎ ሕጋዊ መንግስቲ ሰሪዖም ኣምሪፆም ክኸዱ ስለ ዝኾነ ትሕቶ ስልጣኖም ንሳ ንክገብሩ ዝተዳለዉ ዶ ይመስሉ ዝገብርዎ ዶ ይመስሉኻ ንሱ እንተጌርናዮ ናብኡ እንተተሰጋጊርና ሕጋዊ ምክሪ ቤት እንተሃሊና ኸ ዘለዎ ረብሓ እንታይ እዩ እያ ትሓተይ تعدل معك حجون عن ميت قبرمو እሺ ኦኬ አጥፊኻ ያ እንደገና ያ እሺ هذه سمع له ቀጽል እሱ ጎርዶ መስለካ ምናምን ክባል ከሎ ኣብ 3 ወር ውሽጢ ዝግበር መረፃ የለን ማለት መረፃው ነው على ፕሮሰስ ነው ማለት ምስ ሰዓዚ ናይ ፌደራል መንግስቲ ቅድሚ ወርሒ ወይ ክልተ ወርሒ ጀሚሩ ናይ መረፃ ቆሑትን ናይ መረፃ ካይዳታትን መምርሕታትን ኣዋጅ መግለጽታትን ክህብ ይዝግበረሉ ነይሩ ስለዚ ይመስለካ ደغባር ከሎ ኣይ ካልን ኢለ ዝሓስብ ማለት ከም ዝርድኦ ኣለኹ محساب زي ونس برد ما تأمر زي تفطيره صار ثلاث روح وشتي مرات كيدي الكاخ قمتها يكال كم قمتها مالتي قلنا أنا قلت له مرات زي خيد سقمات قلنيو مرات حالة بوليتيكا وسقماتي وش تمني بوليتيكا وسقمات نحالة زي عليمو مرات حالة سيسوس غو نزبنا أبيدنا يلن أبيد صلاتي إذنيو خلاينا كعنت ህዝብና ዘለዎ ናይ ስነልቦና ጸገማት ናይ ሓዘን ይኹን ናይ ጥምየት ይኹን ናይ ምፍንቃል ይኹን ናይ ዝተፈላለዩ ጸገማት ዘለዎ ሓሲቡ ተረጋጊዑ
تمرحني غير زمرصلو ناي سنه لبناو زغجيت هنا يقولون ايكونومي خناتات يقولون ማለት ኢኮኖሚ ኩነታት የለ ማለት ህዝብ ሕዚ ማዓሰብ ዝረግፍ ኣሎ ብዘይናኹም እውን ብሕልፍዎ ኣለኹም ይርኢ ኣለኹ እየ ስለዚ ህዝብናት ህዝቢ ዝመርፀሉ ኩነታት የለን ሳልሳይ ናይ ፌደራል መንግስቲ ኩነታት ማለት እዩ ፌደራል መንግስቲ እውን ማለት ሚና ኣለዎ መጀመርያ ንሕና ከይፈቐድናልኩም ምርጫ ጌርኩም ኢሉ እቲ ምክንያት ማለት ብምንታይ ተላዒሉ ተዓዩ ሰበ ከራኸር ክኸውን ይኽእል ዘይገድስ ግን በታ ዝጀመራ ብኣወዲዋ እዩ መረፃ ከይትገብሩ ኢሉ ጌርና ካብ ውሽጥን ካብ ደገ ነምፅኡ ቀጥቂጥና ብድሕሪ ከይድና ከዓነ ይቅርታ ዝገበርና ይመረፃ ኢልና ዝነበረ ቤት ምክርና ፍሪስና ኣብ ኢድ ኣቲና ኣለና ማለት እዩ ስለዚ ሕዚ ካብ ኢድ ወፂና ንገብረሉ መረፃ እውን የለን ማለት እዩ ካልኣይ ናተይ ናይ ግለይ ሪዶ ኣድላይነቱ እዩ መረፃ 10 ግዜ መረፃ ይገበር ኢሉ ዝሓስብ ሰብ መረፃ ከምዚ መዓርን እንጀራን ዝዓይነቱ ተሰኪሙ ዝመፀልና ዓይነት ነገር ክኸውን የብሉ መረፃ ንሪኦ ነርና ኢና ማለት እየ ቤት ምክሪ ኮይና እዚ ከይካየድ እኮ ኣገደን ትመረፃ እኮ ከጥፈአና እውን ኮይለ ይበለን ቤት ምክሪ ነይሩ እዩ ነይርና እዩ ስለዚ ትመረፃ እውን ያኔ ያህል እውን እዚ ኩሉ ፀገም ስለ ዘለዎ ህዝብና እውን ፖለቲካዊ ኩነታትና ይኹን ህዝባዊ ኩነታትና ይኹን ናይ ፌደራል መንግስቲ ኩነታት ይኹን ርኢና ሕዚ መረፃ ክንገብር ኣለና ኢልና እውን የመና ንጓየሉ ምክንያቱም ኩሉ የብሉ ኣቐዲምና ህዝብና ናብ ቦቱ ንክምለስ ፖለቲካዊ መንጎኦም ዘሎ ዘይምስምዕማዕን ዘይምርዳእን ተስተኻኺሎም ኩሉ ትግራይ ዝሳተፈሉ ናይ ፖለቲካዊ ክፍጠር ፌደራል መንግስቲ እውን ኣብቲ ናይ መረፃ ኩነታት ኣብ ዝገብረሉ ኩነታት ተስማዕሚዕና ክንከይድ ውሽጣዊ ጥንካረ ውሽጣዊ ሓይሊ ክንፈጥር እምበር ብዙሕ ዝተመናሚና ኣለና ሓይሊ ጌርና እንገብሮ መረፃ እውን ኣድላይነቱን የብሉን ህዝብና እውን ዘየድሊ ካሊእ በትርን ካሊእ ጨቐጨቐን ዘይኮይኑ ለውጢ ዘለዎ ነገር ኣይኮነን ስለዚ እስካዕ ዘሎ ዝቕፅል ፌደራል መንግስቲ ክሽካዕ ፍቃድ ዘይበና ናይ መረፃ ግዜ ተፀንሐ ዝብል እምነት ይኒአኒ ንምንታይ ዝባእሰ ፀገም ዝመፅእ እዩ ብሓደ ለይ ዝኸውን ነገር ኣይኮነን ካብ ቀረየ እውን እዩ ማለት ቀሪቡ ስለ ዘሎ ስለዚ ንሕና ኣብዚ ንገብረሉ ናይ መረፃ ኩነታት ዘለውን ኮይነ ይስምዐንን ኣላይ ኮይኑ እውን ይስምዐንን ዝብል እምነት ዘለኒ ብዛዕባ መረፃ ዘይኣገምጋሚ ማለት እዩ ይቐኒለይ መረፃን ኣብኡ እናሃለኹ ክሓተካ እየ ሓንቲ ክውስኸልካ መረፃ ንዘይምግባር ዶ ይኸውን እቲ ሕምስምስ ዘብልዎ ዘለው ንኣብነት ኣብዚኣ ኣብዛ ናይ መመስረቲት ሰነዶም መጣየሽት ሰነድ ናይ ግዝያዊ ምሕዳር ተልእኾኦም ሰላም ናይ ውሽጢ ሰላም ናይ ተዓዲ ምሕላው ተፈናቀልቲ ምምላስ ግዝኣታዊ ሓድነት ናይ ትግራይ ምርግጋፅ ተሓታትነት ምስፋን እዚኦም እውን ካልኦትን ኮይኖም መረፃ እውን ምግባር ይብል እሞ ከም ዝቆፀርክዎም ቅድም ኢለ ብምልኦም እስካዕ ሕዚ ዘይሰርሕሉ ምክንያት ግዝያዊ ምሕዳር ዘይሰርሓሉ ምክንያት ከምታ ባሻ እውን ቅዲሙ ዘቕምጣ ዝነበረ ኣነ እውን ክውስኸላ ጌታቸው ባዕሉ እውን ንሕና ኣካል ፌደሬሽን ኢትዮጵያ ስለ ዝኾንና ንበይንና ቀዲምና ንገብሮ መረፃ የለን ኢሉ ምስ ኢቲቪ ባዕሉ ገሊፅዎ እዩ ኣብዚኣ ግን ኣብዛ ሰነድ ኣብ ውሽጢ ሓደ ዓመት ካብ 6 ወርሒ እስካዕ ሓደ ዓመት ኣብ ዘሎ መረፃ ከም ዝገብር ቃል ኣትዩዋታ ስልጣን ንጌታቸው ጥራሕ ኣይኮነን ጻድቃን እውን ከምቱ ባሻ ዘልዓሎ ወዲ ወረደ እውን ከምኡ እንዳልዓሉ መፅኦም እዮም ተንተሰርሓ ስራሕቲ ጌፆ ስለ ዝኾና ነተን ኣብዚኣ ተዘርዚረን ዝኒዋ ተልእኾ ናይ ግዝያዊ ምሕዳር ዘይኾና ንቅድሚት ዘይወስዳ ስለ ዝኾና ምናልባሽ ንሰን ዝሰርሕዎን ዘለው ተን ክፍተት ዝሰርሕዎን ዘለው ናይ ፖለቲካ ሕምስምስ ዝሰርሕዎ ዘለው ሲ መረፃ ንዘይምክያድ ናይ ስልጣን ግዜኻ ንምንዋሕ ዶ ይኸውን እያ ታሕተይ ምናልባሽ ዮሴፍ ወፂሎ ባሻው ዝርእቶኻ ክትህብ ትኽእል ኢኻ ንዕኡ ዶ ይኾን ዘይሰርሕዎ ኣብዚኣ ዘለዋ ሊስት ዘይሰርሕሉን ኣብ ጭቕጭቕ ኣብ በለካለ ዓካ ንሕልፎ ዘለና ግዜ መረፃ ንዘይምግባር ዶ ይኾን ስልጣን ንምንዋሕ ዶ ይኾን ዝብል ሕቶ ስለ ዘለኒ ርእቶኻ ተቐምጠሉ ግርም አንቶ ገልጫ እንደ ብርግጽ ዮሴፍ አጋጣሚቲ ኮኔክሽን የሸግሮሎ እምበር ሓሳብ ተገልጽ ነይሩ እዛ ኣነ ግልጽ ገይሮ እያ ምናልባት ተኸታተልትና ግን ሓንቲ መረፃ ተገበረ ተገበረ ትብል ዓይነት ሓሳብ ናይ ዮሴፍ ሓውና ትኽክል ኣይኮነን መረፃ ሕገ መንግስታዊ መሰል ዜጋታት እዩ ኣብ ትግራይ ክመጽእ ከሎ ድማ መረፃ ውፅኢት መስዋዕቲ ተጋድሎ ህዝቢ ትግራይ እውን እዩ ስለዚ ህዝቢ ትግራይ መረፅካ ትርጉም የብሉን ዝብል መልእኽቲ ተዘይንሕልፍ ኣብ ዓለም ዝለዓለ ህዝብታት ዝለዓለ መስዋዕትነት ዝኸፍሉ ንህልውንኦምን ህልውንኦም ከውሕስ ንዝኽእል ናይ ዓርሰ ምርኮሳ ናይ ዓርሰ ምሕዳር መፃኢ ንምንፃፍን እዩ
መሰል ዓርሰ ስለዚ ውሳነ እዋ ስለዚ እዩ እዚ ዓብይ ነገር ስለ ዝኾነ መረፃ ስዒቦም ዝፅቀጡ ካልኦት ክባራት መሰላት ቀያሕቲ መስመራት መሰል ዓርሰ ውሳነ ሓዊሱ ማለት እዩ ስለ ዘለው ኣብኡ ጥንቃቐ ይሓተና እዩ ኣብ ስሩን ከም ኣነ ፖለቲከኛ ይኮንኩን ፖለቲካ ከውግዕ ፖለቲካ ክዛረብ ሞያይ መሰረት ዝገበረ ወግዕታት ከምፅእ ክእል እየ እዚ ማለት ግን ፖለቲከኛ እዩ ማለት ኣይኮነን ፖለቲከኛ እንተኮይነ ንፖለቲካዊ ስልጣን ክወዳደር ኣለኒ ከም ዮሴፍ ማለት እዩ ዮሴፍ ፖለቲከኛ እዩ ፖለቲከኛ ኮይኑ መረፃ እናናኣስካ ብምንታይ ዳ ኢና ፖለቲካዊ ስልጣን ክመፅእ ምስርኸ በሩ ንምንታይ ይዓፁ በሩ እዩ ዝዓፁ ኣሎ ስለዚ ብምንታይ እዩ ክመፅእ ኣብና ኣሎ ትሕቶስ ግልፂ እዩ ኣብ ትግራይ መረፃ ዘይካየድ ተኮይኑ ሲ ከም ሓደ ተቃዋሚ ፖለቲካዊ ውድብ ዮሴፍ ከመይ ገይሩ ናብ ስልጣን ክመፅእ ዝሓስብ ኣሎ ስለዚ ኣይመፅን እዩ ዝብለኒ ዘሎ ማለት እዩ እዚኣ እንድሕር ኮይና ኣይ ቲንክ ስራሕ ክቀይር ኣለዎ ኣይመፅን ኣይትመስለኒ እንታ ካውንስል ዕድል ስለትህብ ንኩሉ ካብ እከለ ክንዲዚ ካብ እከለ ክንዲዚ ስለትብል ቁስቁስ እያ እዚማ ክብለካ ኣለኹ እኮ እዚ ዳ ሕብረተሰብና ብዙሕ ምስላ እንዲ ዘሎ ፀሪፍካ እናዳእኸ ይብሉ እምበር ምስላይ ክጥቀም እንተኮይኑ ሲ ወጣጥያ ተኣኪቦም ኣይንሕረድን ኢሎም ወሲኖም ዝበሃል ዘረባ ኣሎ እዚ ኣይንሕረድን ኢልካ እናወሰንካ ክኸውን ኣይግባእን ህዝቢ መሪፁ ፈቂዱ እዩ ከምፀካ ዝግብኦ እዩ ግን ከምኡ እውን ዘይምኸፍአ ብኣቋራጭ ዋላ ናይ ህዝቢ መሰል ጓዓፂፅካ ዋላ ቤት ምክሪ መስረት ምስ ጨናቅኒ ኮይለካ ኮ ኣነ ኣብ ፕላን ቢስ ምስ ናይ ጀነራል ፃድቃን ፕሮፖዛል ይሰማማዕ እያ ኣነ ኮይለካ እየ ሽግር ኮይኑ ዘኒኦ ግን እንታይ እዩ ሽግር ኮይኑ ዘኒኦ እቲ ዝተነገረናን እቲ ዝግበር ዘሎን በበይኑ እዩ እምበር ኮ ናይ ማን ስኒ ዘለዎ ንፈፃሚ ኣካል ዝቆፃፀር ካውንስል እንተዝኸውን ነይሩ ከምቲ ዝበልካዮ ካፍቲውን ተውፃፂኻ ናይ ህዝቢ ሉኣላውነት ዝደፈረ ማለት እዩ ናይ ህዝቢ ፍቃድ ዘይብሉ ስራሕ ክስራሕ ይከኣል እንድዩ ከምኡ ኮይኑ እውን ግን ሓደ ግዜ ድሓን ናይ ሓያላት ፖለቲካ ናይ ህዝቢ ድልየት ዘየቀደመ ብጣዕሚ ሰልፊሽ ዝኾነ ፖለቲክስ ይካየደሉ ኢልና ንእመን እሞ መማረፂ ሲንካ ተቀበሎ እሞ ከምኡ እንተዝኸውን እውን ኣይምኸፍአን እዚ ግን ነቲ ዘሎ ኣካል ኣየኳናይና ጥራሕ ንምባል ዝጣየሽን ዘሎ ኣካል ተደልዩ ዝብትኖ እንተደልዩ ድማ ዝእክቦን ተፀዋዕነቱ ንሓደ ሰብ ጥራሕ ዝኾነ እዩ ካብኡ እቲ ሓደ ሰብ ንሱ ድማ ኣብ ትግራይ ብብርኪ ዝኾነ ይኹን መሓውር ናይ ትግራይ ተፀዋዕነት የብሉን ተፀዋዕነቱ ንፌደራል መንግስቲ ንኣብይ ኣሕመድ ጥራሕ እዩ ሶ እሱ እውን ከምኡ ክኸውን የብሉን እናበልና ኮይኑ ሕዚ ድማ ብስም ትግራይ ዝውህለል ካውንስል እውን ብተመሳሳሊ መንገዲ ካብ ትግራይ ተሓጢጡ ተፀዋዕነት ዋ መቸስ ቃላት ጥራሕ እንዲዮም ዝምዞ ዘለዉ ግን ሴናሪዮስ ወይ ድማ ናይ ፍፃመታት ፓተርን እውን ክፅናዕ ኣለዎ ናይ ፍፃመታት ስርርዕ ብደንቢ ክርአ ከሎ በዚ መንገዲ እዚ እንተኸይድና ሲ ብመረፃ ክመፅእ ዘይኽእል ብመረፃ ባይታ ክረክብ ዘይኽእል ብልፅግና ብናይ ባዕልና ምርኮ ብናይ ባዕልና ተጠቕሊልና ናብ ጅባ ኣብይ ኣሕመድ ብምእታው ትግራይ ብሙላእ ክትብልፅግ ኢና ንሰርሕ ዘለና እዩ ምክንያቱ ተዓንቶ ዘይትካሓድ ኣብታ ዲስፕሌይ ትግበር ዝነበረት ፖለቲካል ዳያሎግ ግዜያዊ ምሕዳር ክምስረት ነይርዎ ኣይመፅን እየ ባዕሉ ክንገበሩ ኢሉ ኦኬ ድሕሪ ኢኸ ኣይ ንእከለይ ዝደሊ ንእከለይ ደልን ኢሉ እዚኣ ኢንተርቬንሽን እያ ሓደን ክልተን የብላን ግልፂ እያ እዚኣ ኢንተርቬንሽን እያ ኮይኑ ኣነ ሸይሞየ ኢሉ ፅሒፉ እዚ ከዓ ተዓንቶ ናይ ዲናያል ኢንተርቬንሽን እዩ ነይሩ እዚ ናይ ሕዚ ድማ ፕሮሲጀራል ኢንተርቬንሽን እዩ ናይ መጀመርያ ሪጀክሽን እዩ እዚ ዳሕራዋይ ከዓ ፕሮሲጀራል ኢንተርቬንሽን እዩ እንደገና ዓንቀጽ ተፃሒፉ ወዘተ ማለት እዩ እሳ እውን ኮይና ልዕሊ ኩሉ ዝተሸሙ ኣካል ተቐቢልዋ ግልፂ ኢና ክንዘራረብ ዘለና ኣብዚኣ ተሓቲቶም እውን መልሲ ክይከኣሉን ጌታቸው ተቐቢልዋ ልዕሊ ኩሉ ኣነ ሸይሞካ ክብሉ ከሎ ተቐቢልዋ እዩ እዚ ሓደን ክልተን የብሉ
كاوزي تبقى أنا إمالي سكا خولو خلو دكتور دبرتين وانت قبلوا هاي of course yeah تخكل سلازي أوزي كرتيو معكالات تتقليلهم ناو جبا أبي أحمد أتيمي تخكل yeah بفلاي قد تستشومه أزتي كمزي أيدلي كان تو هايلهم اللسكولا نمنتاي إيلو خموقت نيرو أي موقتن وير ما نايت موقت وصيت هاي رأنان قلت سيكون نقر تحليون مالت إيه بوصيت إلك عن تتوهيلقن أبي أحمد زدولي يخوين أبي أحمد زدولي يخوينو مالت انتهي قديس هو زدولي نقر كساو زخون الله بتقراي طورس متى مرس أكايدا ويسج أوف ريسورس لاخونه ناي هفت بخنة لاخونه تاني أبي أحمد سرح أو تقراي كسر حسق الأكال نحل أخوف بيلكو بالنسا مجزاد يوحشين سلازي أون ملسيتو هاون حراي لم تقبله مالتي تقبل كان استهالو ان دكتور دبرصيون ون حراي تقبل تمليس مسي أكايد وايتا مرصا ناي ماخلاي كوميتي ጌታቸው ረዳውን በማእከላይ ኮሚቴ ህወሓት ተመሪጹ እናሃሎ አብይ አሕመድ ኣነ መሪጽ አካትሎ ተሎ ሰይል ተቀብለዋል ካው ሕዝብና ታና የሴፍ ሳይክ ይተኸደና ኸቋርጻካ ምስ ይቅርታ ኢንተርኔት ከይትኸድ እንታይ ከደ ይመልስ ስታይ ተሐቶ የሴፍ እንደውም ካልእ ትሕቶውን ተወሲኻትልካ እያ ክልቲአን ግዜ ከፋፊልካ ከተቀምጠን መጀመርያ ዝነበረት ተልእኾ ተዋሂብዎም እዩ ተልእኾኦም ክሰርሑ ውዳበታት ነይሮም እዮም ቶም ውዳበታት ክጥቀሙ ይኽእሉ ነይሮም እዮም ስለዚ ዘይሰርሕሉ ምክንያት ነታ መረፃ ንኸይትካየድ ስልጣኖም ንምንዋሕ ኣብ ንመረፃ ዘይጥዕም ግዜን ኩነታትን ኢና ዘለና ተባሂሉ መረፃ ንምንዋሕ መረፃ ንዘይምግባር ድዩ ዘይሰርሑ ኢልካ ተኣምን ኣይሰርሑን ተልእኾ ኣብዚኣ እኒዋ ዘርዚረልካ ዓንተ ወይ እውን ዋላ ሓንቲ ኣይሰርሑን كسرحلو زخولو جراوند جنير يو منم ترى ولا تنعس نحنا خم تكال كنحجزكم إلنا حتيتنا يومون سلكنا مملاس صحفنا مملاس ويزغونا بارشي لهم بميديا ونسلم وزغونا نعتو زموت صلوت الأخوة زهاونا ون يلن أو كتعنا بترمس نسلت صنعهم لازم كل ترمس نوري أذنورنا مرت أن زي مقبار دينير مالت دعاء زبل حتى سلازم ساخت من لسالي ليه قال إيتجن مرت آخم حدا تقامي بوليتيكينيا مرت أنا خجبر كتقوين يركوا أفتقد مي مرت آخ جبر اللي زجبؤون إتن تزرزير أنت وهايون أمزلوا أنا خسرحو كدفني يركامبر نمنتاي مرت آخ جبر يقولون تبل كم حدا بوليتيكينيا بزي مرت سلطان أقارات سلطان سلزركبات شعترو عسرتر داولي مدولكم سلزلوا دي يوزبل حتى أول مسؤول كان له مزيان كلتين التحيز كاملس. الشيء متى مسلكم ما؟ هنا ذات قلاويت إني حزي دكتور تايمز لك مالت مالي زي جزاء وجه حوحتنا لنا كل من قد نرنقا نخوران عجوان نرنا سوات حتى ماليش ناخذ نمقوتا نرنا سوات كعاد ماليش ناخذ نكفو نخلو الجزية بس إحنا لنا كل جزء مستقم حزب سلام خيريو مالت أنا عن توز قصنا يعني مرت أقوليات حزب حزب مرت أخبر له زي درجة يزول بوليتيكا وقداي حزبه وقداي نه فدرال قداي نه أدلاينت قداي كنا رأت لنا نحزبنا أنا مرت أذبك عفنا ذات يقبلوا بزولين بار تشعته شو ما أنت وانبر كوها وكميو منامن يكون نحنا ملو وانبر ملو تقرأي كنا محاضر عباية تقرأي كنا محاضر بار بنايت كاو وانبر كنا سرحون دللي كنا أنا سلطان ندلينا سلطان هو يعني قال سلنا نتقولنا قد بتكوز وأنا سلطان زي خونس حزبنا زولنا سلطاننا حزقن نعنا سلطان زول بركي خون نزول حزبنا كاو كن دمنا منا تقراقيرنا تدراديرنا كافتو تقلقير وزل مكراخنا وصول لنا لنا كما حساولنا لنا مالتي خمول كاي وزحسو ماتيو قالي توغزياو محدار تقوين يسرح زي سرح خمزي مرشا خطر في دليو منامن ذل نجار تنعس بعلي يزملسو إذا نجرزي أنا قد معسر عمد الحيزة تسقم يردأ نسل زنابرة قد معسر عمد تزاري بس هو دعو حزي كي يوجه مالك سوينا فح خينير زي خوانا سقوينا أتو عم دقا في القبول كاي ماتي كمين كباريو هزي كان يقولنا مالتي سي لا قبيسنا حزنا بخاي درجة وصي حل سرعة زي أنا نزيل ديو نزيه ولا ديو خالي ديو اختتلخص بعدهم يفرطوا تموش تزنيو كتير أنا خان ترخون قل
ምርጫ ብዘይ እንኳን ምርጫ ካካይድስ እኽሊ ረድኤት እውን ከም ዘይኣቱ ዝኾነ ሰላምን ከም ዘይህሉ ፀጥታውን ከም ዘይኽበር እንስሳትና ከም ዘይተኣማመን ኣብዚ የድሊ ንትረኽብ ኣቲና ከም ዘለና ኩልና ንፈልጦን ክንዛረቡን ዘለና እዩ እዚ ምንም ንካሓደሉ ምክንያት የለን ስለዚ ሕዚ መረፃ ይኹን ካሊእ ዝርርብ ይኹን ካሊእ ይኹን ነገራት ክንገብረሉ ንኽእል ዕድል የለን ናፀበ መፅያ ክሳድና እያ ዘላ እዛ ጉዳይ እዛ ገመድ ሕዚ እውን እታ ገመድ ነፅበ ኣለና እምበር ነግፍሓ ኣይኮናን ዘለና ሓቂ ንምዝራ ማለት እየ شوي لهذه عابيلا نبلا وقع انت خيرنا ازي قدم زخونه غزي غنزارو زغبنا زرا እናተዛረብና ታገመድና ሓበልና ናብዚ ይኮነ ኩነታት እዩ ትንግምቶ ዘለና ወንቦ መጠን ክኸውን ዝኽእል በተሕዝን ኸረና እንተኸይና እምበር ተጠናኺርና እንተወፂና ናይ ፌደራል መንግስቲ ፅዑንታ ይኹን ናይ ካልኦት ፅዑንትታት ይኹን ካሊእ ንፀገማት ይኹን ኩሉ ነገር ክነውጉደ ንኽእል ኢና ሕዚ እውን እቲ ግዚያዊ መንግስቲ ክንድግፈለና ኢለ ዝኣምን ኣነ ንምንታይ ብዘይ መንግስቲ እንድሕር ተሪፍና ዝበኣሰ ኩነታት ይክመፅእ حزنا مرة تخيلنا أنا يتمرس على يتمرس. تجاني قلنا إن أنت هيدي مسؤولك ياسر. زي أنت رينا اللي خاندي خاطر ليس تلقوه نايجز يوم محدار زبهلا ليس تغير أنت وهيبن الله. شعات تورح مولي اندحر زي سريعو حانتون سكسيد اندحر زي جيرو كما يجير نعودك كيف كان تغير كا مالت شعات تورح ندورقنا مسينا كان نبع الخا. كالي تشعات ورح انت توسيخو ميسنا ندورقنا هنكرينا يسرحن زلو زخون نجر صريحو زر انت زخون كالي تريف خندقفك كان داولنا تدقيفو خسرح زخون انت زخون حق هايخا تدقيفون زي يسرح اندا دقفكو خيدي اندحر تبلكون كاقن اندار اخا قدل مئتاو ديكونن نسوي تشنقي حزي اذا نبزي ازني واي سرحنن اذي ان زي سرحلن مغنيات سلطان نغنا وحليو نتحزي انا نسخان باشان نزرارب الله زلنا ናይ መረፃ ግዜ ይኮነትን ወል ተዋሂወን ዘለዋ ዝነበራ ስልጣን እኮ ግዛኣታዊ ሓድነት መሊሱ እንተዝኾን ህዝቡ ወዲቡ ኦኬ ተን ዝነበራ ውደባታት እውን ጠናኺሩ ግዛኣታዊ ሓድነት መሊሱ እንተዝኾን ሰላምና ናይ ውሽጢ ሰላምና ሓልዩ እንተዝኾን ኣፍቱ ናይ ሪኮንስትራክሽን እውን ጀሚርና እንተንኾን እዚኦም ተተገይሩ እኮ ኣሰ نقلميت كخيد ندقف وقت بالتغليها ولا حنتي تسرحت نقاداس ننبعلنا تفلالينا زنبرا وصانا وشتن زنبرا ودابتات فريسن اتا وشتا خم وشتا حد خوينا يمرحنا لو نبلا زنبرنا ودبون يمقاقلوا والو ننو علمون ابكند بزعبا رديت بزعبا ناي حزبخا سلام بزعبا مملاس تفناقلتي بزعبا مملاس غزاتا وحدنا تعلل تحزي أخي بايلهم زكوا زلوا نريء لنا هذه نداود قلنا نزغيد ندقفنا نخيد مبال عقب ديكونن قدر لين أتون مما حيشي انت ايزول سلز كان كنا اينا وزين الزرار ولا زلنا مالتي فاينل ريمارك قمتمو نباشا خدير حري 5 زمينا اوكي بتعم صبو انت هيدي خوينني يا دكتور بلعتن رأيتن صحاقتن بخيتن نيرنا بلعتن رأيتن صحاقتن بخيتن نيرنا كلها بخيتي كلها ون رأيت خوينا حزم مالتي تاينيو بخياتنا انوينو خوينا زي بخياتنا انوينو صقمنا ونوينو خوينن بار تشكر هذا كلها يبص يحزنني مالتي انا خمت تولد لغا انا 9 ورح زي كونكوسي 30 عام تكابي اب صقمنا ام تنقنا تنكراتو تزبصقم ابزيتينا لوقتو ناي غزاو محتار زي كونه غزاوي نايتي حوحات صواع زلو وجله انت اي نيرو انتيلنا 17 عامت ملو سواعتنا انت ايدي قومو خالي مسواعتي ممزيم لزنيو سلازي مالسي تايم زكات غزاو محتار كان يحزنوا لا زلكا لا خاجنا كوزلكا لوخسي لا زلكا سخاوز مصاي الماليه دكتور تايم زلكا تشجر كو نغركا شعاتو تفطر غيرنا حسوت خوينا او دي قمامتنا يتقم زنينا اما تصانا يناو سوري شعاتنا دو محمد دمصني ما اوزي بريخا سرع ميديا سلازخونه بدنب غاير كغبركم قديتا ايو انا زبل زلخو تغزياو ممحدار اتو خناتات زفطرن صقمات كفتحي تطايش زلو امبر ناي 9 ورحي ناي 9 عامت صقم كفتحي يكونن حدا ممحدار كشوم كله كم ممحدار منغستون انت خوين خم منغستي كقمت كله ناي 100 معلت زبال قمقام ناي 3 ورح قمقام ناي 100 معلت قمقام ام 100 معلت سوليد زغونه ነገር ክርእ ስለ ዝኽእል እዮም 100 معلت قمقام زولو ፖለቲከኛታት ክወጽ ከለው
حدا ناب سلطان توصي حدش بارتي ناي 100 معلتي قمقام يقرب يوم سليبريت ون يقبر يوم إذا جزياو ممحدار جزياوي خونتات ناي تجراي كفتح جزياو صقم ناي تجراي كفتح مبر ناي 3 عامت ناي 4 عامت يكونن أنا حزب زلخو أبزا خونتات زياتينا خابز خونتات حزبنا خنوص أصل زلنا عندنا نزارب زلنا جزينا نتفعل زلنا كون عوكوي ندحريت انتقينا خالي قطع سلا زخوني لذي أبزي أتوهاي ونأزلوا جزياوي صقمات فتح قمتقلن نزي كأله انتاي ندابلنا ندقفو اوكي متى مسلكاسي انتاي مسلكا دكتور انا زلخو تجزياو محدار نداو مس زنبله صقمت حينا خريه خلنا لعل عقم ساخيعين صريحين الى زامل معناته مناتم سلام امتلنا ايو نو صنح عنده سلام امتلنا ايو زنبره حلخلاخن قالين امتلنا ايو قلايك انا عمريت وريد خيسرح جن بعلو مجلص امتلي ماتي بتو زلو كادرتات قالي يكون ما حتم تقري قيسرح وردا يكون طايا بعلي يفلت يعني تقراي انيو صوما قالي عدي يكون يوم نغركا منم ነገር ከይወብል ግዛው ምሕዳር ጠቅላላ ናይ ኣብይ ልኡኽ ኢና ተባሃለ ኣነ ዝፈልጦ ባዕለይ ዝነገረካ ኣለኹ እዚ ናይ ኣብይ ልኡኽ እዩ በቃ ሸይጥና እዩ ከምዚ ጌርና እያ ተባሃለ ዓድዋ ይኾነ ካልኦም ከም ይዝረብ ወላ ውቕሮኹም ይዝረብ ክነገረካ ማለት እዩ ከምና ተገበረ እግሩ ከይረግጥ ተኸልኪሉ ክነገረካ ብጉጅለ ተገይሩ እግሩ ከይረግጥ ተኸልኪሉ እዩ እዚ ኔትወርክድ ኮይኖም እታ ዝነበረት ናይ ጥፋኣት መንገዲ ተዘይቀፅላ ተቕሊሉ ዝትጋይ ዘይጠፍኡ ሕወሓት ይደልካኒ حوحات يلقى نحن عنده مالت أيوة خي يغني سواء سو تقرينيا دحان مس قزينا بلا اللي دحان قزي بحس ربي لك ما سويت عندك حوحات الجماعة أنا بزحوني تقبل لكم عالتم حوحات سلزول يوم كافتول وجن كنقرأك أكل حوحات راح فزانة حوحاتي الحوحات وين كافت قتيم وادم صوت تقطع زاد حنا وصل حال لقيتها شوي زي كان حوا وين غير مالته بروباغندا من قد يكون بخالي من قد يكون بخالي يكون صحيفته هوا قلقلت ولا غاص هو ما يكون كيتاچو مالت حوحات از درجه زوطو زبلا نابدر زصحا قصر حاله سواي مناتهم صلاته زمسكروا مالتي ኣብ 3 ሰዓት ተሪኻ መረጃ ቲቪ ጥሬ ተኸሊኻ ኣቲኻ ጥሬ ተኸሊኻ ዘድሕና እዩ ጌታቸው ተሪኢና ማለት እዩ ጌታቸው ይኮነትን ሕዙና ደለካሲ ለሓን መወፀካ ሕወሓት 3 ማለሲ ፕሊስ ሚት ገይረካ ኣለኹ ታሕተይ ማለት ሰይሉ ናይ ስታይ ከይኾነና ከንዛዝም ምእንታን ሰውን ከይዕዘበና ፀላእን ፈታውን ስለ ዝኾነ ላይቭ ዝሪኤካ ታሕተይ መመልሰለይ ስትሬት ፎርወርድ ከመይ ጌርና እንታይ ክገብር ኣለዎ እቲ ግዝያዊ ምሕዳር ንክንድግፎ ሓንቲ እውን ስለ ዘይሰርሐ ሰላም ኣምፂልና ኢልካኒ ምናልባሽ ህዝቢ ትግራይ ኣብ ማእኸል ህዝቢ ትግራይ ስለ ዘለኻ ሰላም ሲኢነ ዝብል ዘሎ ህዝቢ ትግራይ ከይወቕሰና ምእንታን ምጥንቃዕ ከልሊ እዩ توعل سلام تكون كاتب زلخا غزياو محدار يكون نمصيو جوغاني ممصيمو قيحتن صلمتن كفيلنا لينا حاده تغرالاي شمو اندارسعخو بغزيو يقرتا حتى بزغونه انترفيو نا تغبرلو ناي بوين ناي زالامبسا غمبار حاده ن10 تانكي 4 تانكس ن46 تانك زغطمالو حانت كور نعسران حدن كفلت ور زغطمتلو كنغرونا خلو كومو خوين زمصيت سلام ناب حدا سب تقليل كا ختوسدو كيد كا فريم كا ممصا هايله بوزي خيده بريتوريا فريمو يخمصي خلي كالي كونسبايرسي تتقليللو اوز تتقلل استلوس كونسبايرسي اوز تلوس تتقلل شرحي ايو انكليل زبلنا زلو نسو سلا زين رئي بزغونه ግን ንስታት አይንሪዮ ንሕዚ አጀንዳና ውን ይኮነን ተዋና ግን ታናተይ ሕቶ ሓንቲ ሪኣ አኽበካ ምክንያቱ ግዜ ስለ ዝወዳእና ናብ ካሊ እንዳወሰድካኒ ኣነ ዝወልኩ ምንታን ክሕገዙ ንሳቶም ውን መንገዲ ንጹር ክኸውን እንታይ እንተገይሮም እዮም ከመሓይሹ ዝኽእሉ እሞ ክንድግፎም ምክንያቱ ኣብዛ ሊስት እዚኣ ዘለዋ ሓንቲ ውን ኣይሰርሑን ስለዚ ወይ ሰሪሖም ደግፍናዮም ክንከድ ሓደ መማረፂና እዩ ወይ ከዓ ተለይሎም ናፍታ መረፃ እትዮምና መሪፅና ሕጋዊ መንግስቲ ከሳግረና ዝኽእል ምምራፅ ከዓ ካሊእ መማረፂና እዩ ስለዚ ካብዚአን ምናልባሽ ካሊእ እውን ተሃልዩካ ተሓሳብ ክተቕምጥ ጠቕልል ክተብላ 30 ዓመት 40 ዓመት ከይንኸድ ድሕሪ ታሕፅቦ እሞ ዜሮ ዜሮማ እንታይ ከም ድሓን ፀገም ከይብሉን ብዙሕ ምተዛረብና ግን ስለዘይጠቅም ኣነ ብዙሕ ክከራኸር ኣይደለን
ምክንያቱም ወዲና ክርክርና ወዲና ሕዚ ኣብ ጫፍና ነና ኣብ ጫፍ ጥፋት በፅሕና ኣለና ማለት እዩ ዘርዘሩ ታይና አንገብር ዝግበና ግን ኣነ ሓንቲ ሓሳብ ክብለዋ ብፍላይ ንደቢት ቴሌቪዥን ሚድያን ክዛረብ ዝደሊ ስኢልካ ማለት ሲ ማለት ኩሉ ነገራት ካብ ናብ ተቃውሞን ገለ ምቕራብ ምድጋፍ የድሊ እዩ ከም ኔትወርክ ኮይኖም ምስራሕ ከሪኦም ወዝኒዮ ሓይልታት እውን ጠጠው ንኸብሉ ኣብ ሚድያ ካውን ክትሳተፈለካ በወረዱ እንታይ ይግበር መርትዖ ኢኻ ተብ ዘለኻ ባይዘ ወይ ክትሕዘካ እዩ ኣለው ድዮም ቶም ኔትወርክ ወኒው እንታይ መርትዖ ደኣ እንታይ ክትሕዘካ ኔትወርክ ና ተገጢምኒ እዮም ኣይ ኔትወርክ እንዲ ትግራይ ኣውቲዋን እዮም ግለፀልና እወ ማለት ግለፀልና እታ ኔትወርክ ግደ ይብልካን ፅብቕቲ እያ እዚኣ እኮ እታ ሚድያ ክትሰርሓ ዝግባእ ኔትወርክ እንተሃልያማ ኣርስትና ኣይኮነን ኣርስትና ኣይኮነን ነነ ፅናሕ ማ ንሱ ኮነ ኢልካ ፕሮግራም ጌርካ ዘጋጅወለይ ኔትወርክ እንታይ ኣሎ መን ኣሎ ክልከል እንተልዩ ካብ ውሽጢ ክሻ ደገ ተዘርግሒት ኔትወርክ እንዲያም እዚ በዓል እኮ ኔትወርክ እዩ እንታይ ዲ መቐፅል ዋይ ነነ ዘይኮነ ኣዛረበና እንዶ ከምኡ ኮ ኣይኮነን ዶክተር ሃይለ እንታይ ምስለካማ ንሕና ፕላትፎርም እዚ ብነፃነት ክንንቀሳቐሰሉ ዝግበአና ከምኡ ኢለ እውን ኣሚነ ኣነ እዚ ዘለኹ ሲ ኔትወርክ ሲ ምስራሕ ክልይኒ ኢሉ እናተዛረበ በዓል ሰደቢት ረኒ ልኽልዓይ ምስራሕ ክልይኒ እኮ ኢሉ ምስራሕ ክልይኒ ማሕተም ከይሰርሕ መዓት ሰባት መፅኦም ተኣኪቦም እኮ ሓሳብ ኣቕሪቦምዎ እኮ በብወረዶ እኮ ይዝረበሎ በብጣብያ እኮ ይዝረበሎ ክነግረካ ካሊእ ነገር እኮ እኒኦ ኣብ ትግራይ ውሽጢ እኮ ኢኒ ኣነ እሞ እታ ኔትወርክ ንገረና ግደ ይብልካኒ እታ ኔትወርክ ሲ በዓል እኮ ነጊርካ ትግዘቦም ምሕዳር ምስራሕ ክልኦም ኔትወርክ ፈጢሮም ሲ ማሕተም ፈጢሮም ክሻብ ሰበስልጣን ምብራር ቆፅሕኒ እዮም እንታይ ድዩ ብኔትወርክ ቀይዶም ሒዞም ወን ብቲ እናተማሻጠሩ ክልተ መንግስቲ ገይሮም ጠቕላላ እዚ ናይ ኣብይ ለኹ ኢሎም ቀይዶም ሒዞምዎ ምስራሕ ክልኦምዎ እስካዕ ካሊእ ስኩምታት ክይወስድ ኣሎ በዓል መን እዮም ቶም ዝሓዝዎ እታ ኔትወርክ እንደነገርና ፖለቲከኛ እንዲኻ ንስኻ ማቹር በዓል መን እዮም ዝብል ሲ ይብለካ ኣለኹ በዓል መን እዮም ዝብል ሲ ባዕልኻ ብዝበለፀ ትፈልጦም ኢኻ ይብለካ ኣለኹ ባዕልኻ ትፈልጦም ኢኻ ኖ ትፈልጦም እንዲኻ ምክንያቱም ንግዜያዊ መንግስቲ ንትግዜያዊ መንግስቲ ንድሕር ትቃወሞ እንዲኻ ኮንካ ስርሑ ይስራሕ እንድሎ ኮይንካ ስርሖም ሰርሑ እኒአው ማለትካ እኮ ይስኻ ነ ሕዚ ከም ፖለቲከኛ ክተውሪ ይደልየካ እየ ሕዚ ተሓተይ እንታይ መስልካ ባዕልካ ዘምፀኻዮ ስለ ዝኾንካ ኣነ ከም ፖለቲከኛ ኮንኩ ዘብሎ ኣለኹ ከምኡ እውን የደድን ኣነ ምሪኢኻ ናተይ ሕልና እንቢብካ ከም ነባሪ ከም ትግራዋይ ከም ሓደ ነባሪ ጌርካ ኣሕሰበኒ ማለት እየ እወ ኣነ ዝፈልጦ ኣነ እየ ዝፈልጦ ኣነ ዝፈልጦ እንተዝኾን ኣነ ክዛረቦ ካብ ኣንደበተይ ክትፈልጦ ክትሰምዖ ክትክእል ኣለካ ሕዚ ኔትወርክ ኣሎ ኢልካ ንለኻ ሓደ ፖለቲከኛ ኢኻ እታ ኔትወርክ ግለፅ ኣብዚኣ ብትንትነብላ ዕድል ሂበካ ኣለኹ ፕሊዝ ኔትወርክ ሲ ይብለካ እኮ ኣለኹ ኣነ ካባይ ላዕሊ ስኻ ኢኻ ትፈልጦ ኢለካ ኣለኹ ትፈልጦ ኢኻ ጠፊካ ኣይኮነን ኩሉ ግዜ ኖ የኾነ ኩሉ ግዜ ትሰርቦ ኢኻ ኣብ ሚድያኻ እኮ ኢኻ ዘረቦ ኣብ ሚድያኻ እኮ ዘረቦ ኢኻ ባዕልኻ ትዘረቦ ኢኻ ንሱ ዶ ኮፒ ገይረ ንክንፀርካ ቪድዮኻ يوسف نحن انا هايله دي انا عليك تطرطرني هايله يا انا زقربو يفلط نيتورك زبحال اقريبه يفلط نيتورك كله كان لها جلص بليز عدل يبكالو حزرون يلني خزلها نيتورك يلني خزلها انا لون يلني يبلكو خان نيتورك كله تقبل يا ويلي تقبل انه كده قالوا يلن تلقى تقاوم قالوا تلقاول تقبل هذا خوينك يعني نغرك هذا ليه عرفتنا حزني هنا تحت كان حتى سايكولتن كمان حجزو يزلو عنقفوا من يلتون عنقفوا غزاو منغستي نقل سلو هنا نزلنا تخاتلتي حتى قالو انا ون حتى قالو بليز عدل يبكالو خندد لايك عدل تاني نتورك جلص ابزيا امتاني نتورك سيبلك قالو اكو انا نتورك سي كوا خان انا ايفلطاني خان ميديا اكاريها كل تفلتيها كل تقاطر غير كانوا تناتي نعايز ملكت نيتورك الليل كان لها تا نيتورك بزي اغلصلنا بليز ما انا زلك لهم نيتورك سيبه كو لكلهو غزياو منغس بعلو غليصو እዩ ካው ለዓለ ኣነ ሎሚ መጽሐፉን ጽሕፍካው ዘይውዳይት ናይ ኔትወርክ ጉዳይ ከነገረካ እስካ ቆሸት እስካ ልማዓት እንጂ ተዘርግዐ እዩ አታግረፈና ነው ዋችራ ደፈነው ነና አሁን የና ሻቆሸ ተዘርግሐ ኔትወርክ ህዝብና ከነገረካ አሲሩ ሒዙ ከይንቀሳቀስ ዝሆነ አይነት መሰል ከይሉ ህዝብርኮ يوسف يغني لي نباشا سامرايز كتقبر حانتي حد خلت دقيقة أخوة كاي
يسيف يخبر لي لمين كاي بدم بخت جلس اي قال كان باشا قصر لا تا نتورك كو تفلت يا بليس سلازي كتقلص اتقل انت كونك حجون كبكا خلي تا مرت تبعل لا ما تا نتورك المتقام كوي خلي كونتن ساكو خلي كو لا مبر مرعاوي دقس تزغاجي كون نزل تግራይ تا نتورك يركا قوي دقا غزيا መንግስት ሰው አዚርካ ህዝብ ትግራይ ሄድ ብሉ ነጥፋ እዩ ريغا حنقوغاي እንዳበልና ቆልዑ ነፈራርሒና حنقوغاي ጌርካ ያ ከፊልካ ግለጽ አይለካ عدل ይበካ ክንድድላይ ካውሰድ ሞ ግለጻ ክትገልጻ ትኽእል እንተኾንካ ትዓደል ውሰድ ሕዝቡን ተዘይ ኮይኑ ግን ግዜ ተዘይ ጥፋእና ናፍታ ሰምራይዝ ጌርና ክንወደ ፕሊስ ግለጻ عدل ይበካ ኣሎ سمع عند دكتور هيدا تاي مسلكاما اذا انا سي يبلكا اسخا بعلها تفلطو غزيو منغست نزرغاغصو 30 عمت ملو حمد دفጫና نزوصنا تግባር لوم تزارو تلكاني مصحف صحف تلكاني لا يكون ركا باشا قصل مو سمرايز غور اش اوكي ማለት على هذا ጊዜ አጸጋም እንታልካ ከም ተወገ ثلاث ነጥብታት ክብል ሞ ዮሴፍ ሓወይ ብዛዕባ ሰላም ዘምፃኻያ እዚያውን ከምታ መጀመርያ ዝበልኳ ምስተዋዓል ተደልያ ኣብ ቅድሚ ህዝቢ ትግራይ ክነውግዕ ከለና ብጣዕሚ ንጥንቀቖም ነገራት ኣሎ ዮሴፍ ንደቡብ ኣፍሪካ ተትኸይድ ነርካ እውን ታጌታቸው ዝገበራ ጌርካ ትመፅእ ነርካ ኢኻ እዚ ትፈልጥ ኣለካ ብርግፀኝነት ማለት እዩ ምክንያቱ ህዝቢ ትግራይ መስዋዕቲ ከፊሉ ናብቲ ምዕራፍ ንሱ ምስ ኣብፅሐካ ብተመሳሳሊ ዕድል ኢኻ ደቡብ ኣፍሪካ ክትከይድ መቸስ ከም ርዲእትና እንዲ ዝውሰን ናይ ደቡብ ኣፍሪካ ድርድር ብቋንቋ ወይ ብሓደ ሓደ ናይ ዘረባ ክእለት ተደሪኹ ዝተወሰነ ጌርና ክንስእሎ የብልና ናይ ድሌታት ጽማቕ እዩ ጸላኢ ድሌታቱ ቀሚጡ እዩ ወገን ድሌታቱ ቀሚጡ እዩ ኣብዚ ዝተኻየዱ ክትዓት ትድሌት መሰረት ዝገበረ እዮም እምበር ናይቲ ውልቀ ሰብ ብቕዓት መሰረት ዝገበረ ኣይኮኑን ኢለ ይኣምን ከማ እንድሕር ኮይና ትግራይ ዝሕሽ ዓቕሚ ኣለዎ ኢላ ተኣምኖ ኤሊት ሰዲዳ እያ ናብቲ ቦታ ማለት እዩ ስለዚ ብውልቀ ብቕዓቶም እንድሕር ኮይና እቲ ድርድር እንምዝኖ እንደሊ ዘለና ዋ ዝርገሙሉ እምበር ዝምረቑሉ ኣይኸውንን ድሕር ከምኡ ኮይኑ መርገም ስለ ዝበዝሓ እኮ እያ ምሕወሓት ኮ ይፈሪሙ ናብ ዝብል ጉያ ትኽየድ ኩሉ ግዜ ትፈልጣ ኢኻ ንስኻ ብዙሕ ግዜ ተኸራኺርካ ንሪኢኻ ሚድያ ሎሚ ፅቡቅ እዩ ጌታቸው እንደግፎ ትብል ኣለኻ ብጣዕሚ ፀገም የብሉን ኣነ ማለት ናይ ሕወሓት ደጋፊ እየ ጌታቸው ሕወሓት እዩ ጌታቸው ናይ ሕወሓት ኣሰራርሓ ብዝፈቕደሉ መንገዲ ንህዝቡን ንውድቡን ዝጠቅም ስራሕ እንድሕር ሰሪሑ ሓደ ተወሳኺ ደጋፊ ኣፍሪና ኣለና በዚ ኣካይዳ ኸዚ ምናልባት ኣባል እውን ክትከውን ትኽእል ኢኻ ትቅድመን እውን ትኽእል ኢኻ ማለት እዩ ናይ ሕወሓት እዚ ዝቃወሞ ይኾንኩን ሽግር የብሉን ግን ናይ ሶይሉ ናይ ሓይለ መልጢ ዓይነት ቅዋማት ተዘይነሰጉም ግን ፅቡቅ እዩ ብፍላይ ፖለቲከኛታት ክተሰጉም የብልኩምን ኢለ ዝኣምን ንሕና ክንሽውደኩም የብልናን ባይዘወይ ዮሴፍ ምሳና ይትወዳደሩ ኩሉ ግዜ ዝዛረብ ኣነ ዝውክሎ ፓርቲ የብለይ ዝመርሖ ፓርቲ የብለይ ዝደለየ ስልጣን የብለይ ንስኻትኩም ሓላፍነት ኣለኩም እዩ ኣነ መረፃ ይካየድ ክብል ይኽእል እየ ሶኢለ ብስሩዕ ዕድመ ልኩዕስ መረፃ ክካየድ የብሉን ክብል ይኽእል እየ ዕድመ ልኩዕ መረፃ ክካየድ የብሉን ዝብል ሓሳብ ንዓኻ እዩ ዝጎድእ ምክንያቱ እስኻ ናብ ስልጣን ከይትመፅእ በሪ ይዓፅ ኣለኹ ማለት እዩ ካብ መረፃ ወፃኢ ምምፅእ የብልካን ንህዝቢ ትግራይ እዩ ዝጎድእ መማረፂ ከይህልዎ ይገብር ማለት እዩ ኣነ ግን ምንም ዝጉድኦ ነገር ዘይክህሉ ይኽእል እዩ ወይ ረብሓ ስሊሐ እየ መረፃ የድልን ክብል ዝኽእል ካብ መጀመሪኡ ወይ ንዓያኡ ዘሎ ጉድኣት ኣይምልከተን ኮይኑ ይኾን ክብል ዝኽእል ማለት እዩ ከመይ ጌርካ ንስኻ ፖለቲካዊ ውድብ ኮይንካ ብዝኾነ ይኹን መለክዒ መረፃ ክህሉ የብሉን ኢልካ ምክንያት ክተቕርብ ትኽእል
تزحزني أنا يخونتات جل زول سلا ترى دارينا كو مرسا أي كايدن نخي كايدي تصريحه كون ولا لا نخي كايد سلاز تسرحه تمرسا خكايد زغل العدل صبيبين ولا لا زي مالت كوننتنا نوقع لنا نمبر مرسا أي كايد زول قوام جنا يحزنا عداني بقول كسب درجة سايحزون يعني صادما ناي بارتي ناي ودب أمرار حايخ ناي تنحنا ودب مالت تنحنا ودب بر مرسا انت عاسيو بيناي مسكوتينا سلطان كمس زدل زلو زي خالد حتى كهل أي مرسا لعلنا يزخون يكون سبب مسل ناي هزو مسليو زوت مرح نحر دالي خا بزدليو من قدي كمراح تفقدلو قدنيو زي عند انك الله هنكللنا ايو سلام زولون كنت انك هنكللنا جيغان مسوات خفيلم زمصو وانبر ጌታቸው ረዳ ወይ ሓደ ሰብ ብውልቁ ዘንገሶ ሰላም የለን እዚ ክፍለጥ ከለዎ እቲ ህዝቢ ወኪለ እንድሕር ኸይደ ኣነ እንተዝኸይዱ ተመሳሳሊ ውፅኢት እያ ሒዛ ትመስል ምንም ዝፍጠር ተኣምር የለን ወይ ዶክተር ደብረፅዮን እንተዝኸይዱ እውን ኣብ ትሕዝቶ እዩ ዝውጋዕ ኣብ ሰብ ኣይኮነን ዝውጋዕ ኣብ ድርድር ኣብ ትሕዝቶ እዩ ዝውጋዕ ናይ ትሕዝቶ ለውጢ እንትመፅእ ኢኻ ትጨቃጨቕ ናይ ሰብ ለውጢ ኣይኮነን ምስ ሰዓትና ሰመራይት ክትገብረ ኣብ ናይ ትግራይ ጣልቃ ኣታውነት ናይ ኣብዪ ኣሕመድ እውን ናይ ትሕዝቶ ለውጢ ስለ ዝመፀ ኢና ኣብ ጨቐጨቓት ኢና ዘለና ናይ ሰብ ለውጢ ኣይኮነን ናይ ሰብ ለውጢማ ሕራይ ተባሂሉ ተቐቢሎሞ እኮ ሕራይ ጌታቸው ይኹን ተባሂሉ ስዒቡ ግን ናይ ትሕዝቶ ለውጢ መፅኡ ስለዚ ብትሕዝቶ ደረጃ እንተተውግዑ ፅቡቅ እዩ ፖለቲከኛታት ዝብል ሓደ ከብል ደልየ ማለት እዩ ካልእ ዝኾነ ሚስ ኢንፎርሜሽን ምዝራእ እውን እኒሆ ማለት ሓበሬታ ምግጋይ ወይ ተጋገይ መልእኽቲ ምሕላፍ እኒሆ ኣብ ትግራይ ዘሎ ናይ ወረዳ መሓወር ናይ ጣብያ መሓወር ወዘተ ዝበሃሉ መሓወር እዩ ስትራክቸር እዩ ሌጋል ስትራክቸር እዩ ሕዚ ንሱ እዩ ከም ኔትወርክ ዝቁፀር ዘሎ ናይ ውልቀ ሰባት ገለ እስኪ ንኣብነት ሲ ብግልፂ እንቲዕኻ ምዝራብ ፅቡቅ እዩ ንኣብነት ሲ ኣብ ትግራይ ናይ ወረዳ ካድረታት ወይ ናይ ክልል ናይ ዞባ ካድረታት ወይ እውን ኣመራርሓታት ናይ ውድብ እየ ዘውግዕ ዘለኹ ካብ ቤት ፅሕፈት ሕወሓት ወፃኢ ዘንቀሳቐስ ኣካል ኣሎ ዶ እንተሃልዩ ንሳ ኔትወርክ እያ ቤት ፅሕፈት ሕወሓት ግን ብሕገ ደንቢ ሕወሓት ዝተዋሃቦ ማንዴት እዩ ሕዚ መሕፈሪ ቃላት እውን ይሰምዕ ነይረ ወዮ ኩሉ ሚስጥሮም እንዲኦም ዘይዕቅሞ ብዙሕ ሰዓት ኢንስቲቱሽናል ኔትወርክ ዝበሃል ሓድሽ ዘረባ ምፅኦም ዋ እቲ ብመሓውር ዝወሃበካ ሓላፍነትስ ትካላዊ ኔትወርክ ተተዋሂሉ ታዳሞ ዳሞ ዝሰርሕ ስለዚ ኔትወርክ ዝበሃል እንካብ ግቡእ ስራሕኻ ወፃኢ ተጣይሾ ትሰርዖ ጉዳይ እዩ መሰረቱ ቃል እውን ስኢና ቪክቲማይዝ ንገብሮ ኣለና ዲና ነበላሽዎ ኣለና ንሕምሞ ኣለና ኢና ኔትወርክ ዝብል ሄልዚ ወርዲ ባይ ዘ ወይ ብጣዕሚ ኢምፖርታንት ተርም እዩ ኣብ ኮሚኒቲ ሊደርሽፕ ቨሪ ኢምፖርታንት ተርም እዩ ኔትወርክ ኦር ኔትወርኪንግ ኣብ ካሊእ ሙያ እውን ብተመሳሳሊ ማለት እዩ ብተለምዶ ግን ሕራይ ሕጋዊ ብዘይኮነ መንገዲ ሰባት ንካሊእ ዕላማ ሰሪዕኻ ንውልቀ ዕላማ ንውልቀ ስልጣን ተንቀሳቀስ ኢኻ ይበሃል እዚኣ ዝገብር ሰብ ኣሎ ዶ ብዙሓት ሰባት ጎዮም ናብ ቤት ፅሕፈት ሕወሓት ስለ ዝኸዱ እዮም ኣብ ቤት ፅሕፈት ሕወሓት ላስርሑስ እንዲ ካድረታት ምውዳብ ካድረታት ምእካብ ንካድረታት እዛ ውድብ እዚኣ ከምዚ ንክትከውን ወጢርኩም ሓዙ ስርሑ ምባል እዩ ስሩዕ ፅሑፍ ውሁብ ሓላፍነት እዩ ካብዚ ወፃኢ ተልካዮም ኣየምፅልካን ሰባት ባይ ዘ ወይ ተናሕናሕቲ ውዳት ከመይ ገይሮም እዮም ፖለቲካ ክሰርሕዎ ናይ ካድራ ኣሰራርሓ እንድሕር ደኣ ታይስም ዘይገይሮም ናይ ውዳበ መስርሖም ናይ ፕሮፓጋንዳ መስርሖም እንድሕር ካብ ሕዚ ኮንሲደር ዘይገይሮሞ ይጨንቀኒ እዩ ስለዚ እዩ ስኢልና ሚድያ ናመፃና ኔትወርክ ዝብል ቃል ኮራፕሽን ዝብል ቃል ንድርዮ እሞ መረዳእታ ዘይነቕርበሉ እንተኮይንና እቲ ዕላማ ካሊእ እዩ ማለት እዩ ሚስ ኢንፎርሜሽን ኢና ክነመሓላልፍ እንደሊ ማለት እዩ እዚ ነዊሕ ሰዓት ተኸታቲለያ እየ መርትዖ ተቕርበላ ነይሩካ ዮሴፍ ሓውና ግን ከም ተረዳእትኒ እታ ከምኣ ትብል መልእኽቲ ንምምሕላፍ ጥራሕ ኢኻ ደሊኻ እምበር
مرتع رجيف كاخت أربع عيد لخان مالتي سلزي جيجا أيو زبل نجار يقوس تدلي حزي جزام محدار نخندقفه ما تحزن دليل لينا زخونت حنتي شاف مالتي حنتي شاف عفتن توها صحيح هذه عندي نخندقفه يحتوني ولا نخندقفه زول زله نقص ማለት እየ እምበር ክሳብ ሕዚ እውን ግዜያዊ ምሕዳር ከም ግዜያዊ ምሕዳር ትግራይ ተቐቢላቶ እንድያ መፅያ ንሕና እውን ተጋሩ ስለ ዝኾንና እቲ መሓውር ንሱ ናብ ድርድር ካብኣተና ክንቅበሎ ተገዲድና ተቐቢልና ኢና መንግስቲ ካፍሪስካ ዋላ ተቐበሎ ብዘየገድስ ማለት ተቐቢልና ኢና እዛ ኣድላይነት ግዜያዊ ምሕዳር ኣየድልን እናምና ብዝብል ኣይኮንና ንከራኸር ዘለና ኣድላይና ኣሚንናሉስ ተቐቢልናዮስ ዝተዋሃብዎ ዕዮ ገዛታት እንተፈፂሙ ትግራይ ካብቲ ኣትያቶ ዘላ ሓደጋ ኣብ ምውፃእ ናይ ባዕሉ ግደ ዋላ መሊኦ ይኹን ድሕሪኡ ካሊእ ጉዳይ ኣለኩም ድሕሪኡ ብዛይ ጉዳይ ዓርሶ ውሳነ ጉዳይ ካልእ መረፃ ብዙሕ ሕቶታት ክለዓል እዮም ዋላ ድሕርተን ዝተዋሃቦ ዕዮ ገዛ ምውጋን እውን ማለት እዩ ሕዚ ጨኒቑና ዘሎ ግን እዩ ኣብ ዝተዋሃቦ ግዜ ሞት ዝተዋሃቦ ግዜ ድማ ሕራይ ኣብዘን ግዜ እዚአን ክሰርሕ እየ ኢሉ ተቐቢሉ ሽዓ ተቃወሞ ኣየስምዐን ዝኣመነሉ ማለት እዩ ወይስ ድሓንታ ስልጣን ንሓዛሞ ድሕሪኡ ካሊእ ክገብር እዩ እንተ ነይሩ ትዘረባ ካሊእ ምስተተሓዘ ግን እዩ ህዝቢ ትግራይ መሬቱ ይተመለሰን ወረርቲ ይወፁን ተመዛበልቲ ይተመልሱን ሰብኣዊ ሓገዝ ኣይኣቱን ዘሎ ተሓታትነት ከም ጨናማይ ይሃፍፍ ኣሎ ይጠፍእ ኣሎ ኣብ ልዕሊ እዚ እዚኦም ከይተፈፀሙ ድማ ብኣንፃሩ እዚኦም ንምፍፃም ከገልግሉና ዝነበሩ ውህሉን ዓቕምታት ሓድነት ንሰንሳትካ ምርድዳእ ዝብሉ መንፈሳት ይጠፍኡ ኣለዉ እቲ ግዜ ነቶም ነገራት እዮም ንምፍፃም ዘይኮነስ ሓድነትና ንምልሕላሕ ይውዕል ኣሎ ኣንፃርና ይውዕል ኣሎ ከምኡ እውን ኮራፕሽን ይስፋሕፋሕ ኣሎ ግድን እዩ ስራሕ ዕድል ተዘይተፈጢሩ ሰብ በሊዑ እንተዘይሓዲሩ እዚ ከጋጥም ግድን እዩ ናይ ፀጥታ ፀገማት ሃንግ እዚኦም ይስፋሕፍሕ ኣለዉ ግድን እዩ ታዲኣ ክግበር ስለዚ ኩላ ተደሚራ ተቐኒሳ እዚ ግዜያዊ ምሕዳር እዚ ንክንድግፎ ናይ መንፈስ ውሉድ ኮይኑ ስቑኢሉ ከም ቆልዓ ኣባ ኪሮስ ኣይተንክፍዎ ዘይኮነ ክበሃል ዘለዎ እዚ ይሰርሕ ስለ ዘሎ ይነብሎ እዚ ይሰርሕ ስለ ዘሎ ኣብ ተግባር ክርከብ ኣለዎ እዩ ሰመራይዝ ትገብር እየ ምስ ሰዓትና ኣብ ተግባር እንተተረኺቡ ብተግባር ክምዘን ክኽእል ኣለዎ ብተግባር ምስ ዘርእየና እዩ ትድጋፍ እውን ክድገፍ ዘለዎ ብዝብሎ ሲደ ኣለኹ የሴፍ ኣለኻሪኻ ክንሰናበት ሓቢርና ማለት እዩ ሓደ ሰባት ኣብዚ ኣብ ቻት ቦክስ ዝሪኦ ዘለኹ ዓፂኻዮ ሚት ጌርካዮ ትብሉ ኣለኹም ከምኡ ኣይገበርኩን እየ ኔትወርክ እዩ ዘሽግሮ ዘሎ ተዓድል እውን ይወየ እየ እንደውም ኤክስትራ ዕድል ሂበ ኔትወርክ ዝበሃል ሓደ ተርም ኤክስፕሌን ክገብረልና እውን ይወየ እየ ዮሴፍ ኣጋጣሚ ኮይኑ ግን ዕድል ፍጠረለይ እሞ ብደንብ ገይረ ክዝርግፎ እየ እውን ኢልካኒ ነርካ ወይ መሊቋ እንተዘይኮይና كما أوني اللي كان نيركا تعدل عبد الله كاجزي زي أخذتن اللي بنمتا نتورك نجرنا صقيلة تزور زلا قال أبيوز تكبر زلا قال سلازغنت بدن بخن كنري عيد اللي قالوا تون عاوزيو أب محبراو ميديا تكتاتولنا بدري تلفزيون تكتاتولنا عاوزو قد دايزي أنا زبالة سما برهلن نزبل انتحليو بخلتي وجن كما تسيغليو لذي كنزاز مينا تفلي نجار تزيحليكم كلتا نجاراتنا ندار أنا صنيحنا نتن زحلفا خلتا ساعات درجات صنيحنا لنا تحنتين نايتا كونسل تبهال زل حزي مسرتا ربحا أنت أيو بدحري أزلو حدقا خنتا أيو زبل ناتي حتو إنيرو حدقا اللو ويلي إذا أمن كلتيكم حسابكم أميتكم اللهم أنا تكونسل basically ናይ ወረዳን ናይ ጣብያን ምክርቤት ንምፍራስ ዝተቋቋመ ኣፍኩቱ ወይ ቢኮ ኢለ ዘቕምጦ ሓንካሽ ገለታት ዝበሃሉ እንዳኳዓትካ ዘፍርሱ ኣለዉ እዚ ካውንስል እንዳተባሃለ ዝኸይድ ዘሎ ናይ ክልል ምክርቤት ኣፍሪሶም እዮም ኣፍርሱ ዘይብል እንዳሃለዎ ውዕል ፕሪቶሪያ ፖለቲካሊ ዳያሎግ ገይሮም ተደራዲሮም ተዛትዮም انتنا اسوالا شو انت خوين تفرس بزي يقدس شو مفرسه اي تزاتو يبلو كفرس اللوز بالبروبوزال زقرو قله سبات سلازنور بافريسوما زيا لوغام زي ولو بعل سلطان اب كل نخهلو ناي كل المغربيه افريسومي لي ازامن نتግራይ ዝረብሓውን ንሱ ምህላው ስለዝነበረ
حجي تنتلتيلنا تسقيلنا حنيقنا زولو زربات يسيف عنتو يتولى زنبركا هايلو ترجمو خلو تنتلتيلنا مالت وردا زلو مغربيت اب طابيا زلو مغربيت كحلفنا يكالني ኢትዮጵያውን መረጻይ ገበረት ነብጣውያን ወረዳን ስለዚህ ወረዳና ኢጣቢያን መክርቤት ከፍርሱ ደልዮም ንሳን ከፍርሱ ካውንስል ይመስርትለው ከካወረዱ ከክንድዚ ተወከልቲ ካብ ተቋምቲ ካብ ገለ ይውል ስለዘለው ስልጣን ክረክብ ዝኽእል ኃይል ሁሉ ይድግፋ እቲ ህዝብ ግን ይቃወማሉ ናባና ዝድውል በደንብ ተሓቲቱ ዝዛረቦ ተወሪዱ ንታሕቲ ህዝብ ከይሕተት ካድረ ከይሕተት ዝግበረሉ ዘለውን እዚ እዚ ኢለ ዝኣምን ተን ሓሳብኩም ኣቕሚጥኩም ኣለኹም ኣብ ገለ ተስማዕሚዕና ኣብ ገለ ተፈላሊና ኣለና ተመረጻውን ኮነ ተባሂሉ መረጻ ንኸይግበር መረጻ ዝበሃል ንኸይሕሰብ በቃ ሌክዠሪ ይኹም ተዓንተው ይትብልዎ ዝነበርኩም ከምኡ ንኽበሃል ኮነ ኢሎም ከፍ እዮም ኢሎም ኢለ ዝሓስባነ ኣይሰርሑን ዘይሰርሑሉ ምክንያት መረጻ ዝበሃል ከይሕሰብ ሌክዠሪ ተባሂሉ ንኽሕሰብ ኮነ ኢሎም ዝገበርዎ እዩ ኢለ ዝኣምን بتخكل ون كوينوس نحنا ون عاوزيو زمدرخ زي ون ليكجري لكم ايسرحون حنتي حنت خافتاليست ايسرحون يوم حاتنا يوم نحنا يوم نمن مين دربيومن انت زي صريحهم غنا يسرحونينا مغنيات مسرحومن زي مسرحومن تتقى من تغدأن حزب سلازخونه حزب سلنقدم ايسرحون زي يسرحوا له مغنيات كعنا زي ايان داولنا بدن بغيرنا خنا تحازون نخل دوت عبيت دوت سينا رخيبنا زلنا الى اذا امن تزقمطكم مو حسابكم ريسبكت يغبر حجون انت خونه زي غداي زي خونه ابناي كادر دغافن تقاومون حدا عري زعنجله دغفتيكم نسخم اول نتورك يخم زبلنا اوزيون ير له صحف انتي حيزي يخم زبل كمي عينت عزيم تغير له كمي عينت عبداني نازلنا يغرمني أنا يزفلت أنا يبعلي كم زي عينة ودكت حيزنا أنا بقدر كأتنبر كساقرنا يغل هايله أبزخونه يكون انتحليو نهايله ختك قالوا عسنا عاوزيو قبلك قالوا حيز كان عمرتو شم حيز كا خمزي دو نتورك دو خالي دو خطب انتخون كأبيل لا تا نتورك ختنقرني إزدلي نتهزبون كنقرو سلزدلان لذي بزي درجة إنا خنكد زلنا خنم حايش من انتان كنلوت من انتان تدغاغيفنا خنقدم انتان ግዜያዊ ምሕዳር ይኹን ካሊ ይኹን ክንድግፎ ኢና ንህዝብ እስካዕ ዝሰርሕ ፀረ ህዝብ ዝኾነ ንህዝብ ዘሰናኽል ነገር ክሰርሕ ከሎ ግን ናይ ግድን ክንቃወም ግዴታ እዩ ህዝብ እውን ንሱ ስለ ዝኾነ ዝጠልብ ክብል ደልየ ነዊሕ ግዜ ወሲድና ኢና ተዛቲና ክዛተ ዝደሊ ርእሲ ሒዙ እውን ክመፅእ ይኽእል እዩ መርትዖ ሒዙ እውን ክመፅእ ይኽእል እዩ ንሃይለ ክምጉት እውን ክመፅእ ይኽእል እዩ ንኻሊእ ክምጉት እውን ንእከለ ክምጉቶ ይደሊ የቕረበለይ እውን ክብል ይኽእል እዩ ለኣኹልና صحافلنا ازي خنقبرينا نلوم جن مسانا تصنيحكم مدلواتنا سلستخاتلكم مسانا تصنيحكم حساباتكم ونوزيو اب صحف تكافلنا سلزنوركم بلبي اذا مسجن باشان يوسف نون نايب حقي اذا مسجن نغزيهم نتنتناهم سناي غزي يخونلكم ونمنه كبرتها ولا دكتور هايله ثانك يو جرم كبرانن كم تتكتاتلو صنحكم مس باشان مس يوسفن زغورنا صانحيت زي مسل نيرو صباح بخالي مدام كراخبينا نلوم زنبرنا صانحيت جن كم تتعذبكم مايو ريتكم صحافلنا حتى تتحلمون صحافلنا سلام ساهم سلام نعوت المسجنا حزبنا كنت منيتنا اي غراي تعود ناس غراي عري عدي هاجر ورما يستحني عدي هاجر فرعتي سمعني سمك بالبال فرعتي سمعني عدي هاجر نساي سمعني سمك بالبال فرعتي سمعني عدي هاجر ناس سقراي عري عدي هاجر ورما يستحني عدي هاجر فرعتي سمعني سمك بالبال فرعتي سمعني عدي هاجر نساي سمعني سمك بالبال فرعتي سمعني عدي هاجر